Eastern Time via ckedu.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. ክቡራት ሰማዕትና፣ ደሓን ዶ ቀኒኹም? ናይ ሎሚ ምሸት መደብና ኣብ ክልተ ክፋል ክኸውን ከሎ፣ እቲ ቀዳማይ ክፋል ታሪኽ ናይ ማእሰርትን መግረፍትን ኣሰቃቒ ኣራዊታዊ ተግባር ኣብ ቤት ማእሰርቲ ደቂ ኣንስትዮ፣ ቅትለትን መግረፍትን በቲ ግፍዓዊ መንግስቲ ኢትዮጵያ ዝተገብረ ስጉምቲ ጅግና ሓፍትና ሲላ ተኽለ፣ ኣብ ልዕሊኣን ካልኦት ጀጋኑ ደቂ ኣንስትዮን ዝወረደ ከቢድ ስቓይ ምስክርነት ክትህብ ከላ፣ እቲ ካልኣይ ከኣ እቲ ክሳብ ለይተ ሎም ታሪኹን ታሪኽ ብጾቱን ኣብ ውሽጢ ከተማ ኣስመራን ከባቢኣን፣ ንነዊሕ ዝበለ ኣስማት ሕድራይ ፍስሓ ኣቕሪቡልና ኣሎ። ከምኡ እውን ምስጋና ንሰማዕትና ብኒሆሚ ብርሃነ ሕጽር ዝበለ ናይ ንባብ ድርሰት ክንሰምዕ ኢና። ንግዚኡ በዚኣ ሙዚቃ እዚኣ ንዘናጋዕ። ምናልባት እቶም ብመስከረም ሽግር ዘጋጠመኩም ነገር ተልዩ፣ መስከረም ይስማዕ ኣሎ። ረፍሬሽ ፕረስ ክትገብሩ ኣለኩም ኣብ ኮምፒውተርኩም ወይ ከዓ F5 ጠይቅኩም፣ ኣፕ ቱ ዴት ክትገብሩ ትኽእሉ ማለት እዩ። እምበኣር ኣብቲ ጉዳይና ክኣቱ፣ ጅግና ሓፍትና ሲላ ተኽለ ናይ ከተማ ስርዒት ኣባል ናይ ህዝባዊ ግንባር እያ ነይራ። ሲላ ኣብ ከተማ ኣስመራ ተወሊዳ ዝዓበየት ክትከውን ከላ፣ ኣብ ሸዊት ዕድሚኣ ኣብ መበል 11 ክፍሊ ምስ በጽሐት፣ በቲ ግፍዓዊ መንግስቲ ኢትዮጵያ ካብ ትምህርታ ተኾሊፋ ንቤት ማእሰርቲ ጸጸራት ዘምርሐት። ሲላን ብዙሓን ከምኣ ዝኣመሰላ መንእሰያት ደቂ ኣንስትዮ፣ ናብራ መግዛእቲ ሕሱም መሪርን ምዃኑ ብምርዳእ፣ ገለገሊኤን ብረት ክዓጥቃ ከለዋ፣ ከም በዓል ሲላ ዝኣመሰላ ኸኣ ዓይንን እዝንን ናይቲ ሰውራ ኮይነን፣ ንህይወተን ከይሰስዓ ኣብ ማእከል ደንበ ጸላኢ ኮይነን ንሃገረን ክሰርሓ መረጻ። እቲ ኣብ ልዕሊኤን ዝወረደ ማእሰርትን መግረፍትን ቅትለትን ናይ ሞት ፍርድን ራዕድን ሎሚኸ ኣነ ድየ ጽባሕ መን ኮን ትኸውን እናበላ፣ ለይትን መዓልትን ዓይነን ሰላም ከየበላ ዘሕለፍኦ ዝነብራ ናብራ ንገዛእ ርእሱ ናይ መንፈስን ሓንጎልን ጭንቀት ዝፈጥር ብምዃኑ፣ ካብ ዓይኒ ህዝቢ ዝተኸወለ ኣይኮነን። ሲላ ተኽለ ነዚ ኩሉ ሽግር በዲሃ፣ እንሆ ሎሚ ምሸት ታሪኻን ታሪኽ ወጻታን ከተዘንቱ ብህይወታ ምትራፋ ናይ ኩላህና ሓጎስ እዩ። ታሪኽ ናይ ሰውራ ኤርትራ ክትረኽ ከሎ፣ ኣብ ነጻነት ዘጓነጸፈና ወይ ዘብቅዓና፣ መብዛሕትኡ በቶም ጀጋኑ ደቂ ተባዕትዮ ጥራይ ደኣ እምበር፣ እቲ ጅግንናይ ናይተን ደቂ ኣንስትዮ ብዙሕ ኣይተዘርበሉን። ይኹን እምበር፣ ነጻነት ኤርትራ ብናይ ክልቲኡ ጾታ ደቂ ተባዕትዮን ደቂ ኣንስትዮን ዝተረኸበ ከም ዝኾነ ክዝንጋዕ የብሉን። ኣብ ታሪኽ እውን ክሰፍር ይግብኦ። ብሕልፊ ብሕልፊ እተን ብረት ዘይዓጠቓ ሲቪላውያን ደቂ ኣንስትዮ፣ ከም በዓል ሲልዳ ዝኣመሰላ፣ ክሳብ ለይቲ ሎም ኣስማተን ዘይተሰምዐ፣ ጅግንነተን ዘይተጸገረ፣ ሕጂ ግዜኡ ኣኺሉ እዩ። እንተኾነ፣ እቲ ኣብ ኤርትራ ዘሎ ስርዓት ስርሐ ኢሉ ክፈልጠለን ጻምአን ክኸፍተን ይግባእ ነይሩ። እንተዘየሎ ግን፣ ድምፂ ኤርትራ ምስ መስከረምነት ምስ ሪትናኮም ብምትሕብባር እቲ ዝከኣለና ታሪኽን ጅግንነትን ኣብ መዝገብ ናይ ታሪኽ ንኽሰፍር፣ ጽባሕ ንግሆ ናይ ታሪኽ ጸሓፍቲ ከም ረፈረንስ ንኽጥቀምሉ፣ ኣብ ጎኒ ኣሕዋትናን ኣሓትናን ታሪኽና ከነህብትም ተዓጢቕና ንርከብ። ኣብ ግዜ ቃልሲ ንጸላኢ ካብ ሃገርና ምሒቕና ምስ ኣውጻእናዮ፣ ኣብ ናይ ኩላትና ሓንጎል ተቐሪጹ ዝነበረ ሰላም ዘለዋ ፍትሕን ሕግን እትምራሕ ሃገር፣ ኣብ ዝተወለድናሉ ከተማታት፣ ጎደናታትን ብዘይ ፍርሒ ንዘዋረሉን ንዕንድረሉን፣ ቤተሰብ ፈጢርና ደቅና ኩርዓት ናይ ታሪኽና እናነገርና ከነዕቢ፣ ተምሃራይ ተማሂሩ ንሃገሩ ፍረ ከበርክት፣ ሓረስታይ ሓሪሱ ማእቶቱ ኣብ ዕዳጋ ከውዕል፣ ሰራሕተኛ ስርሑ ሰሪሑ ስድራ ቤቱ ዝዓልየሉ ሰላምን ቅሳነትን ዝመልኣ ኤርትራ ንኽትከውን እዩ ናይ ኩላትና ትጽቢትን ትምኒትን ዝነበረ። እሞ እቲ ትምኒትን ትጽቢትን ከ ተማሊኡ ዶ? መልሲ ናብ ሰማዕትና ይገድፎ። እዚ ምስ ረኣየ ይኸውን ሓውና ቀለታ ኪዳነ ኣብ መስከረም ጽሑፍ ኣውጺእዎ ከም ዘሎ፣ መንግስቲ ዝረኣየ ዓይኑ ይብራህ እትብል ናይ ብሓቂ ግዜ ኣብ ልዕሊ ህዝቢ ኤርትራ ዝወርድ ዘሎ ተደጋጋሚ ግፍዒ፣ ማለት ብመጀመርያ እቲ ቁስሊ ካብ ጸላኢ ዝተወርሰ ከይሓወየ እንከሎ፣ ቀጺሉ ቤት ናህና እዮም፣ ደቅና እዮም ኢሉ ዝኣመኖም እሞ ማዕሪኦም ተቓልሱ ህይወቱን ህይወት ውላዳቱን ዘወፈየ ክሳብ ለይተሎም ዝረኸቦ ጾማ የለን። ሕጂ እውን እንተኾነ ደቁን ነፍሱን ይወፊ ኣሎ። እዚ ኸዓ ናይ ብሓቂ እዩ መንግስቲ ዝረኣየ ዓይኒ ብራህ ዝብል። ንስርዓት ኤርትራ፣ ህዝቢ ኤርትራ ክንደይ ዘየሕንቅቖ ይኹን እምበር፣ እቲ ኣብ ኤርትራ ዘሎ ስርዓት ነቲ ናይ ህዝቢ ልቢ ምዕባይ ካብ ሎሚ ንጽባሕ ክሓይሽ ይኸውን ዝብል ብትዕግስቲ ዝምራሕ ዘሎ ህዝቢ ከም ንዕቀት ኮይኑ ቆጺርዎ። ስርዓት ኤርትራ ብሓቂ እንተ ደኣ ሃልይዎ፣ ሓቂ እንተ ደኣ ሃልይዎ፣ ኣብ ክንዲ ኤርትራውያን 2% ዝኸፈለ ዝውስኖ ወይ ኤርትራውነት ብ2% ዝኸፍለ ዝውሰን፣ ኣብ ክንዲ ወለዲ ስውኣትን ውሉዳትን ስውኣትን ኣንስቲ ስውኣትን መኪቱ፣ ብሕልፊ ኸዓ ኣብ ክንዲ እቶም ብረት ዘይዓጠቑን ዘይዓጠቓን ጠጠው ኢሉ ንኢትዮጵያ ኣብ ዓለማዊ ፍርዲ ኣቕሪቡ ካሕሳ ከኽሕሶም ይግባእ ነይሩ። እንሆ 25 ዓመት ኮይኑ ክሳብ ሕጂ ዝተወስደ ስጉምቲ ኣይተራእየን። ካብ ኮነ እምበኣር፣ ኤርትራ ብዙሓት ምሁራትን ናይ ሕጊ ፈላጣትን ናይ ፍርዲ ፈላጣትን ስለ ዝፈጠረት፣ እንሆ እዚ እነካይዶ ዘለና ሓቀኛ ታሪኽ ኣብ ልዕሊ ሲቪላውያን ኤርትራውያን ዝተገብረ ማእሰርትን ዝተፈጥረ ናይ ሓንጎል ጭንቀትን ዝተገብረ ህልቀትን ረፈረንስ ኮይኑ፣ ምሁራት የሕዋት ምስ ወለድን ውላዳት ስውኣትን ተራኺቦም ኣብ ናይ ዓለም ፍርዲ ኣድህቦ ንኽረክብ ክተሓጋገዙ የተሓሳስብ። እቲ ዝተረፈ ካሕሳ ኣብ መንግስቲ ጥልያን ኮነ ኢትዮጵያ ንኤርትራን ህዝባን መሬታን ዘጽነትዎ ነቲ ዘሎ ስርዓት ካብ ኣብ 2% ምምዕዳው ነዘን መንግስታት ኣብ ላዕሊ ዝጠቐስክወን ኣብ ናይ ዓለም ቤት ፍርዲ እንተዘቕርበን መሓሸ ነይሩ ይብል። ጽን ኢልኩም ብምስማዕኩም ምስጋና ይቀርብ። እምበኣር ኣብቲ ናይ ሎሚ መድነብና ክኣቱ ብመጀመርያ፣ hi Naomi. Hi, Mr. Naz. Can you speak a little bit louder? Can you hear me now? Yeah, a little bit louder. I can hear you, but for our listeners. Okay. All right. How are you? I'm good, thank you. How about yourself? I can't complain. Naomi, I believe you studied linguistic. Is that right? Yes, I went to school in England and Ireland and then came here for high school and received my college degree in foreign languages from the University of Maryland, College Park. Sign languages, wow, that's fantastic. Do you speak any other language beside English? We speak Italian at home. I speak Greek, and my majors were French and Spanish. Wow. I understand Tigrinya, but can't really speak it. I know your Tigrinya must be worse than mine. No. Io también hablo español, francés, l'italien, comme ça, Swahili. So we are friend of language, you and I. Yes, we are. This is your first time in radio show, right? First time, yes. Yeah, are you nervous or something? A little bit. No, you don't have to. Just you're gonna tell us, you're gonna read your paper like you read it to a friend. Okay. People, they love you. So, Naomi, go ahead. My name is Nohemi Berhane, and I am Berhane Tesfamariam and Kiki Tsegai's daughter. I would like to start by thanking Mr. Naz, the websites meskerem.net, sinitna.net, and Voice of Eritrea for the wonderful tribute they dedicated to my father. My siblings and I are beyond moved and appreciative that story, bravery, and love for his country and fellow Eritreans was told in such a positive and sensitive way. I have a profound love for my dad, even though I was very young when he was taken away from us. That love comes from the connection we shared during our brief time together, a connection that cannot be explained through logic or words, but also because my mom talked about him every day for the past 37 years to my siblings and myself. She made sure he was never forgotten, and now you are ensuring that his story will live on for his grandsons and future generations. For this, we are forever grateful. To Mr. Hidrai, Mr. Berekhet, Ms. Silla, and many others like you who are sharing your stories and information, be it live on the radio or quietly behind the scenes, you are also heroes. You have suffered inexplicable pain, physical and emotional, and you are coming forward today and reliving those moments all over again, just so families like me can have the knowledge and some type of closure as to what became of our loved ones. This, in my eyes, is not only courageous, but also heroic. As Mr. Naz mentioned during the tribute to my dad a couple of weeks ago, my dad used to say that an Eritrean is never alone. We are hearing each week on this program how true that statement is by the heroic stories shared. My dad and many other Eritreans were not alone during their suffering and had each other, and we, their families, left behind, are not alone now, as evidenced by the support we offer each other through this broadcast. In closing, I would like to address the caller last week who took the time to call in and insult my mom with half-truths and innuendos. I would like to let him know that his behavior was unbecoming of a human being, unbecoming of a man, let alone a gentleman, and most importantly, unbecoming of an Eritrean. In most cultures in this world, a mother is held in high regards, and how unfortunate that he did not extend that same courtesy to mine. My mother owes no one an explanation, not to me, not to our family, and least of all, not to a stranger. She wakes up every morning and looks at her reflection in the mirror with pride and dignity, and goes about her day with her head held high, knowing that she has been the best mother, wife, and that she has done the job of two parents, all alone and under extremely difficult circumstances. To this caller, your attempt to discredit the kind of mother and wife she has been failed miserably, as evidenced by the outpouring of support she received from people calling in who have never met her. Your decision to make these inaccurate and slanderous statements following the reading of 27 names of Eritreans who lost their lives for our freedom speaks volumes about your character and others like you. How disappointing that this caller missed the whole spirit and essence of what this broadcast is all about. I thank you all again for remembering my dad, and thank you also to those that called in and shared their stories, memories, and kind words. Our family appreciates you, and I know my dad. That's all right. Don't worry. Take your time, Naomi. I know my dad is smiling down on all of us. Thank you. It's good. Naomi, before you go, you have to remember that you are the daughter of two heroes, your mom and your dad. Your mom, she raised you as a father, as a grandfather, as a mother. She is very courageous lady. And I hope you will be strong like you did and to carry the heroic history of your dad and your mom with you. Before you go, Yes. Questo canzone solamente per te. እዚኣ ሙዚቃ። And don't worry, everything is gonna be all right. I appreciate your show, and I thank everyone who calls in and shares their stories. They're not easy to hear, but it brings a little closure to families like myself. So All right. Thank you, everyone. Thank you, Naomi. This is your music. Thank you very much. All right, Naomi Berhane, thank you. Now we're gonna go back to our sister, Sila Takhle. Sila, can you hear me? Yes, yes, yes. ከመይ ኣለኺ ሲላ? ደሓን ዶ ኣለኺ? እግዚኣብሔር ይመስገን፣ ደሓን ኣለኹ። ከመይ ኣለኻ ናዚ? ኣማን፣ ኣማን። ኣብ ድምፂ ኤርትራ ምቕራብኪ እናመስገና፣ ብመጀመርያ ምስ ሰማዕትና ዶ በዓልኪ ምተላለኺ? እወ፣ የቐንየለይ ናዚ። እዚ ናይ ምዝራብ መድረኽ ዕድል ዝሃብካኒ ብጣዕሚ የመስግን። ስመይ ሲላ ተኽለ ዑቕባሚካኤል ይበሃል። ዝዓበኹሉ ገዛ ማንዳ ጢልያን ጥቓ እንዳ መዲና ኣለም እዩ። ዝተማሃርኩሉ ከዓ ኣብ ገዛ ማንዳ ጢልያን ኣዲስ ኣለም። ካብኡ ሻሙናይ ኣብ መለስተኛ፣ ድሕሪኡ ታሽዓይን ክሳብ 11 ኣብ ቀሓዝ ወዲኤ። ኦኬ። መለስተኛ እንታይ እዩ መለስተኛ? ኣበይ ዘሎ እዩ? መለስተኛ ኣብ ዶቦዚቶ ዝነበረ ናይ ፎሮዝያ ኣካባቢ። ኦኬ። ድሕሪኡ ቀሃስ ሃይ ስኩል ኣቲኻ ማለት እዩ? ሃይ ስኩል ኣትየ ቀሃስ እያ። ከመይ ትዝክርዮ ናይቲ ሽዑ ግዜ ናይ ቤት ትምህርትታት ናይ ኣስመራ? How was life? ያ፣ ናይ ኣስመራ ናይ ትምህርቲ ግዜ ዝነበረ፣ ያ፣ ኩሉ ግዜ ብስቅያት፣ እቲ ናህና ጀነሬሽን ግዜ ዝነበረ ምጽያድ፣ እንዳተሰከፍካ ትምህርቲ ምኻድ፣ ዓፋን መጹ፣ ተኣኪብካ ምዕላል እውን ዕድል ኣይነበረናን። ከምኡ ስቅያታት እንዳሕለፍና ኢና ንኸይድ ነርና። ብጉሩብ ጉሩብ ከኣ ኩሉ ግዜ መንእሰይ ዝረኣኻዮ ከኣኒ ኩሉ ብዛዕባ ፖለቲካን ብዛዕባ ኤሪትራን ዘዕልል መንእሰይ ኢኻ ትርኢ ነርካ ኣብቲ ግዜ እቲ። መካይን ሽው ኢለን ክሓልፋ ከለዋ ዓፋን መጺኦም ኢልካ ፋሕ ኢልካ ንኸደሉ ግዜ እዩ ነይሩ። ሕጂ መጹ ናባዮም፣ ዝራሕ መጹ ናባያ እንዳበልካ እንዳሸወድካዮም ምሕላፍ እዩ። እወ፣ እንዳጎየኻ፣ እቶም ኣይኮኑን ሓሊፎም እንዳበልካ ሓሊፍናዮ ግዜ፣ ያ። ሲላ፣ ኣብ ከተማ ኣስመራ ምስቲ ናይ ውሽጣዊ ምንቅስቓስ ብኸመይን ብመዓስን ተላሊኺ? ኣነ ኣብ ከተማ ዝተላለኹሉ እቲ ግዜኡ እኳ ኣይዝከረንን፣ ግን ኣብ 78 ግዜ ኮይኑ እዩ ዝርድአኒ። ኣብ ከተማ ኮይነ ናይ ፓምፍሌት ምዝርጋሕን፣ ናይ ፖለቲካዊ ትምህርትን ናይ ገንዘብ ምእካብን ከምኡ እውን ናይ ኢደ ጥበባትን ዝኾነ ዝተላኢኹ ንሰርሖን ነርና። ግን ብኸመይ ተላሊኽዮ? How do you became contact? ኮንታክት ከመይ ጌርኪ ምስ ህዝቢ ወይ? ኮንታክት ዝበልናዮ ብመሓዛይ፣ ብዙሕ ናይ ስምዒት ኩሉ ዕላል ስለ ዝነበረና፣ ኣጋጣሚ እቲ ሰብ መጺኡ፣ ከም ዘሎ ኣብኡ እምነት ጌርና፣ እቲ መገድታት ምስ ነገረና፣ ያ ኢልና ሓቢርና በዚ ናይ ዓዲ ንፋስ መንገዲ ከይድና፣ ኣብኡ ባዕልና ንባዕልና ከይድና፣ ሽምና ገለና ሂብና፣ እቲ ውድብ ጀመርና፣ ውሽጣዊ ስርዒት ጀመርና። መኸዲኽን ኣብኡ ከለኽን ክትከዳ ድዩ ሜዳ ነይሩ ወይስ ተላሊኽንኦም ኣብ ናይ ከተማ ስርሒት ንክሰርሓ ማለት እዩ? እወ፣ ኣነ ኣክቹዋሊ እቲ ናተይ መደብ ንሜዳ ክኸይድ እዩ ዝሓስብ ነይረ። ግን ኣጋጣሚ ንስኻትክን መንእሰያት ኣብ ከተማ ኮይንክን ትሰርሖ ነገራት ስለ ዘሎ፣ ንሕና ንደልየክን ኣብ ከተማ ኮይንክን ንክትሰርሓልና ኢኸን ዝብል መልሲ ምስ ሃቡና፣ ኣብኡ ብዕቱብ ሒዝና ንክንሰርሕ ተገደድና። እቲ ስርሒት ናትኪ ከም ዝበልክዮ ሪካሞ፣ ባንዴራ፣ ገለመለ ኣበይ ተረክብዎ ደሓር? ንመን ትህብዎ? ደሓር ሓደ መጺኡ ዝወስዶ ነይሩ። እቲ ሒዝዎ ዝኸይድ እኳ ኣይንሪኦን ኢና፣ ግን ንሓደ ሰብ ኢና ኣብ ኣስመራ ንህቦ ነይርና። ይወስድዎ ነይሮም። እዚ ኩሉ ኣብ ገገዛኽን ኮንክን ኢኽን ትሰርሕኦ ነይርክን? እወ፣ ኣብ ገዛና ኮይንና ንሰርሖ፣ ተሓቢእና ንሰርሖ። እቲ ሕብርታትን እቲ ገለመለትን እንዳወሃሃድና፣ ናይ ባንዴራ ምልክት እንዳሃቡና፣ እቲ ኣርማ ዝነበረ፣ እቲ ናይ ብድሆ ዝነበረ፣ ብምሉኡ ሰሪሕና ነረክቦ ነይርና። እዚ ማእሰርትን ቅትለትን መግረፍትን ከም ዘሎ ኣቐዲምክን ትፈልጦ ዶ ነይርክን? እወ፣ ንሱ ከም ዘሎ ደኣ ንፈልጥ። ግን ነዚ ብዕቱብ ሓቢእናን ማንም ሰብ ከይረኣየናን ኣብ ውሽጡ ነንሕድሕድናን ብጥንቃቐ ኢና ንሰርሖ ነይርና። ብዘየገድስ ሞት ይምጻእ፣ ማእሰርቲ ይምጻእ፣ ቀዳምነት ሃገረ ኤርትራ ዝብል ዕላማ ነይሩክን ማለት እዩ። እወ። እዚ ኸዓ ሓደ እቲ ጅግንነት ናይ ደቂ ኣንስትዮ የሕዋትና ኢኺ ትምስክሪ ዘለኺ። እወ። እዚ ኣብ 11 ክፍሊ ምስ በጻሕኪ ኣብ ቤት ማእሰርቲ ኣቲኺ። መእሰሪኺ ምኽንያት ከመይ ነይሩ? እወ። እምበኣርከስ፣ እቲ ዝተኣሰርኩሉ ግዜ ኣብ 1980 ወርሒ ሰነ እዩ ነይሩ። ዝከረኒ ሰዓታቱ ሰዓት 11ን ፈረቓን ምሸት ኣቢሉ ይኸውን። ካንሸሎና ብብርቱዕ ኳሕ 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 ንሰምዕ እሞ፣ ኣነን ሓፍተይን ጽጌረዳ፣ ሳው ናይ ውሽጢ ስርዒት ስለ ዝነበርና፣ ብዓይኒ ተጠማሚትና ንረዳዳእ እሞ፣ እንዳጎየና ማዕጾ ናይ ገዛና ክንከፍት ውጽእ ምስ በልና፣ ድሮ ነጢሮም ኣትዮም፣ ሓደ ሸውዓተ ወተሃደራት ዝኾኑ ደፊኦም ንሓፍተይ ንቕድሚት ኣውዲቖም፣ ካልኦት ውሽጢ ንኽፍትሹን ኣቑሑት ክዘባርቑን ጀሚሮም። ድሓር በብሓደ ሽምና ሓቲቶም፣ ናተይ ሽም ምስ ሓዙ፣ ብኢደይ ሒዞም፣ ንዓኺ ኢና ንደሊ ኢሎም፣ ሒዞምና ንደገ ወጹ። ኣብ ደገ ምስ ወጹ፣ ተረኣኹ፣ ብዙሓት ማካይን ኣብ ደገ ጸኒሖም፣ ንዓይ ብርእሰይ ደፊኦም፣ ኣብ ሓንቲ መኪና የእትዮም፣ ዓጸውዋ። ድሓር ኩላህና ተታሒዝና፣ ቀጺሎም ኣብ ዛማንዳ ጥልያን ኣብ ጎደና ወሎ ኮይኑ እዩ ዝርድአኒ። ንኻልእ ሰብ ክደልዩ ኣትዮም ኣይተዓወቱን። እታ ሰብ ኣጋጣሚ ሃዲማ ጸኒሓ፣ ኤልሳ እያ ከማን ሽማ ነይራ፣ ዝከረኒ። ብድሕሪኡ ቀጺሎም እቲ ጉዕዞ ናበይ ከይዱ? ንሾቅ። ናብ ሾቅ ከይድና፣ ወይናረ ካስማይ ዝተባህለት ሒዞም ኣጋጣሚ ምሳይ ኣብታ ዘለኳ መኪና ይእትዮማ። ንዓእትዮም እንታይ ኮይኑ ትብለኒ ክርድአኒ ከኣለን ኢለ መልሲ ኣይሃብክዋን። ካብኡ ቀፂልና ንኣባሻውል ከይድና። ከምኣ እውን ሓንቲ ጓል ኣንስተይቲ ረኺቦም፣ ሽማ ክዝክራ ኣይከኣልኩን፣ ተረኺባ። ቀፂሉ እታ ምሽት እቲኣ ናይ ብሓቂ ጸላም ምሸት ዝከረኒ። ኣውቲስታ ነይሮም፣ ትግርኛ ክዛረቡ ከማ ብጣዕሚ ገሪሙኒ። እንታይ ጸላም ምሸት እያ፣ እንታይ ምሸት ኣብፀና ክብሉ ብዝረኸብዎ ዝኣተውዎ ገዛ ሰብ ረኽቡ ነይሮም። ኣብ መጨረሽኡ ኣባሻውል ከይድና። በቲ እንዳ ዓይኒ ወገን እዩ ዝርድአኒ። ክልተ መንእሰያት ኣወዳት፣ ሓደ ስዩም፣ እቲ ካልእ ግን ክርድኦ ኣይከኣልኩን። ነዊሕ ወዲ ጉልቡት፣ ንዕኡ እውን ሒዞም እንዳባሳጨው እንዳጋፍዑ ካልቾ እንዳቆልዑት እእትዮሞ። ብድሕሪኡ ንሓዝሓዝ ከይድና፣ ኖ ሶሪ፣ ንኣኽርያ። ካብ ኣኽርያ ኣጋጣሚ ኣይረኸቡን። ወፂና ኣብ ሰዓት 4 ይኸውን ኣብ ወጋሕታ እዩ። ንኩላና ገፊፎም ማርያም ግንቢ እተውና። ኣብ ማርያም ግንቢ ምስ ኣተና መቸም እቲ ካንቸሎ እቲ ማዕፆ ክኽፈት ከሎ እቲ ኣብ ውሽጢ ዘሎ ስቅያት ዝስምዖ ድሓር እዩ ዝዝከረኒ። ኩለን በቢ ዘለዎ ብድድ ብድድ ኢለን ካብቲ ዝነበርኦ፣ ገሊአን ናይ እግረ ምስቃይ ዝነበረን ቃንዛ ዝነበረን፣ ገሊአን እውን ድቃስ ኣብዮን ኮለል ዝብላ ነበራ። ምስ ረኣና ሰንቢድና፣ ኣጆኸን እተዋ ኢለን ኮፍ ኢልና ወጊሓ። ጓል ካስማ ኢልኪ ዲኻ ሓቂ ዘኪርኪ ነርካ ሓንቲ? መን? ጓል ካስማ ትብል ዘኪርኪ ነርኪ? ሽም ኣባ? እወ፣ ወይናረ ካስማ ትበሃል። እዚኣ ሓፍቱ ነቲ ጅግና ዓንደ ሃይማኖት ካስማይ ፈዳይ ዝነበረ ክትከውን ኣለዋ ማለት እዩ። ማለት እዩ። ሹቅ እንዳ፣ I don't know፣ እንዳ ሜስ ድዩ እንዳ ወርቂ ድዩ፣ I don't know፣ I am not ጽቡቅ ኣለኺ። እወ፣ ንሳ እያ። ፈሊጠያ ኣለኹ ሕጂ። እዚ ኩሉ ከምዚ ገይሮም ክኣስርኹም ከለዉ፣ ምስ እተውኹም ኣብቲ ናይ ማርያም ግቢ፣ መእሰሪኽን እንታይ ምዃኑ ገሊጾምልክን ዶ? ንዓይ ብፍላይ እውን ሓንቲ ክግለጽ ኣይበርሀለይን፣ ኣይተረድአንን። ስለምንታይ ኣሲርኩምኒ እንተበልክስ እንታይ ይብሉኹም? እቲ ግዜ እቲ ምዝራብ ኣይነበረን። ብጣይ ጥራይ ብጸርፍን ብጽፍዒትን ስለ ሽሙ ዝብሉኻ፣ ኣነ ስርዒት ስለ ዝነበርኩ ምናልባት ካብ ናህና ዶ ትኸውን ኢለ ኣብ ውሽጠይ ብርቱዕ ሕቶታት እዩ ዝመጸኒ ነይሩ። ወላ ሓንቲ መጠንቀቂ ይሃበናን ካብ ብጾትና ወላ ሓንቲ ዝኾነ የለን። ግን ካበይ እዩ እብል ነይረ። ግን በጋጣሚ ወዲ ገዛውትና ጎይትኦም ኣባይ ተባህለ ተኣሲሩ ንሰምዕ፣ ግን ምስኡ ዝርክብ ስለ ዘይነበረኒ ክግምቶ ኣይከኣልኩን። ድሓር እታ ሰንበት መዓልቲ፣ ቀዳም ምሸት እዩ ነይሩ፣ ሰንበት ምንም መርመራ ኣይተኻየደን። ሶኒ ሰዓት 10 ይጽውዑኒ። ኣብ ኦፊስ ምስ ኣተኹ፣ በቲ ዩቲዩብ እታ ጣውላ ኮፍ ምስ በልኩ፣ ዝተፈላለየ መሳርያ ሒዙ ኣቕሪቡ ኣብቲ ጣውላ፣ "እዚ እንታይ ምዃኑ ትፈልጥዮ? ሽሙ ትፈልጥዮ? እቲ ገንዘብ ንምንታይ ኢኹም ኣኪብኩም ትወስድዎ ነይርኩም?" ሰለኒ። ብዛዕባ ከንታ ክዛረብ ዘለኻ ምንም ዝፈልጦ ነገር የብለይን ኢለ ናይ ኣሉታዊ ምስ ሃብኮ ብጽፍዒትን ሰን ኣብ መጨረሽኡ ኣብዚ ናይ ክሳደይ ብኢዱ ገይሩ ምስ ጠወቆ ኣነ ሃለዋተይ ኣጥፊኤ ወዲቐ። ወዲቐ ዝተፈላለየ ሰዓታት ክዝከረኒ ከረን ሰዓታት ማይ ርእሰይ ከም ዝጠልቀየ ዝዘከረኒ። ሓፍ ኣቢሎም ኣብቲ ምስተን ደቂ ኣንስትዮ ኣብቲ ናይ ቀደም መደቀሲ መሊሶም ደርበዩኒ። ሓደ ጽባሒቱ ሶሉስ ነይሩ። ሶሉስ ሓሲብኩሉ ዶ ኢሎም ሓቲቶምኒ። ወላ ሓንቲ ዝሓስበሎ ነገር ነሎ፣ ዝፈልጦ ነገር ድማ የብለይን ምስ በልክዎም፣ ኣጋጣሚ ምሳና ተኣሲራ ነበረት እታ ጓል። ኣነ ብኻልእ ኬስ ተኣሰረት እየ ኢለ ሓሲበ። መጺኣ፣ እወ፣ ንዓይ እኮ ጎይትኦም ኢሉኒ ምሳና እያ ዝብል ድምፂ ምስ ሰማዕኩ ብጣዕሚ ሰንቢደ። ዋው፣ ኣነ ዝፈልጦ ነገር እዚ የብለይን። እሳ እያ ትሕብር ዘላ ማለት እዩ። እሳ እያ ጠቂማ ኣምፂኣትኒ። ስለዚ ኣነ ካብ ጎይትኦም ዝፈልጦ ነገራት እኮ የብለይን። ያ ሓቂ ተወፅያ ኣውፅያ ወይ ክንቅጥቀጠቅና ኦኬ ኢለ ኣብቲ ናይ መቐጥቀጢ ቦታ ወሲዶም ኣብኡ ጨናዊ ማዩ፣ እቲ ጨርቂ ዝደረቐ ተምላስ ደም ዘሎ ኣብ ኣፈይ የእትዮም እግረይ ንላዕሊ ሰቒሎም፣ "ክትዛረቢ ተደሊኺ እንተ ኢድኪ ሓፍ ሓፍ ኣብልየ" ኢሎም ጀሚሮም ምቕጥቃጥ። ኣብተን ክልተ ሰለስተ ኩርማጅ ምስ ወደቓ ስቅያት ብርቱዕ ስለ ዝነበረኒ ኢደይ ሓፍ ኣቢለ ክዛረብ ኢለዮም። ወላ ሓንቲ ይፈልጥን እየ ኢለ ተምላስ ብምሉእ፣ ተምላስ ተወፂአ ብምሉእ ገፀይን ተምላስ ኣብ እዝነይን ኣትዩ። እስኪ ደሕና ኣጆኺ፣ ቀስ ኢልኪ ህድእ ኢልኪ ግበሪ። ኣይ ኖው እዚ ሕጂ ክትዝክርዮ ከለኺ ከቢድ እዩ። ንዓኺ ጥራይ ዘይኮነስ ንኹላህና። ድሕሪ መጨረሽኡ ምንም ዝፈልጦ የብለይን ኢለ ብዘይ እንታሽሙ ወፂኤ መደቀሰይ መሊሶም። ኣብኡ መቸም እተን ብፆት እተን ቅድሜታ ስቅያት ዘሕለፋ እንዳጎያ ሓንቲ ማይ ተምፅእ ሓንቲ ማሳጅ ትገብር እግረይ። ደሓን ኮይነ። ሞር ግን እታ ሰዓት እቲኣ ሶኖ ግዜ እንታታ ኩራጆ እዛ ምንም ዝመፅእ የለን ብጎይትኦም ትኾን ምንም ዝፈልጦ ነገር ስለ ዘየለ ኢለ ሓቦ ተሰሚዕኒ። Mi sento eroe እቲ ግዜ እቲ። Brava, bravissima. Sì. È un'eroica anche. ኣብ መጨረሽትኡ ኣብ ካልኣይ ምርመራ ሓሲብክሉ ዶ ክትቅጥቀጥ እየ ከም ናይ ትማሊ ብሉኒ። ምንም ዝፈልጦ ነገር የለን ኢለ ተቐጥቂጠ እንዳተሳቐኹ ንጎይትኦም፣ ምሽክናይ ጎይትኦም ኣምፂኦም ትፈልጥዮ ዶ ኢሎምኒ። እሱ ምስ ረኣየኒ ነዚኣ ከ ኣምፂእኩማ? እዚኣ ዝፈልጦ ነገር የለን። ሕጂ ኤሪትራ፣ ፅባሕ ኤሪትራ፣ ትመፅእ እውን ኤሪትራ ኢሉ እቲ ዝፃረፎን እቲ ዝብሎም ኣብ ገፆም ጡፍ እንዳበለ ኣሉንታዊ ሂቡ ንዓይ ምስክር ኮይኑ ኣንጠልጢሎም ወሲዶም ንዓይ ቦታይ መሊሶምኒ። ደሃይ ናይ ጎይትኦም ኣለኩ ዶ ድሕሪኡ? ኣነ ጎይትኦም ኣብ እስሪ ቤት ተረሺኑ እየ ዝሰምዕ። ምናልባት ሕድሪ ኣይፈልጦ ተኾይኑ እስከ ናተይና። ምናልባት ጎይትኦም ኣብ ኣባይ ዝመጽእ ኣብ ሳንስኦቶ ፋርማሲ ዝነበሮ ስድስተኛ ፖሊስ ጣብያ ዝነበረ እንዳ ተስፋ ማርያም ድኳን ምናልባት ፍሉይ ሓበሬታ። ኤኒወይ። ቁሩብ እስከ ብዛዕባ እቲ ቤት ማእሰርቲ ኩነታት ንገርና፣ ብዛዕባ ብልዒ፣ ብዛዕባ ሽቓቕ፣ ብዛዕባ ጽሬት፣ ከመይ ይሕዙኹም? እወ፣ ኣብ ሓዝሓዝ ዘየብና እታ ንድቅሰላ ቦታ 2 ሜትሮ እያ ነይራ። ክንደይ ሰብ ኣብኣ ትድቅሳ? እቲ ግዜ እቲ ብብዝሒ መንእሰያት ዝእሰረሉ እዋን እዩ ነይሩ። ብብዝሒ ከዓ መዓት ህዝቢ እዩ ነይሩ። ኣብታ ሓንቲ ክፍሊ ንሕና ንበርና ዓባይ ገዛ ትበሃል ነይራ። ስጋብ 70 ሰብ ነይርና። ኣብታ ሓንቲ ክፍሊ? ኣብ ሓንቲ ክፍሊ ዕብይ ዝበለት ነይራ። ዋ። እሞ እዚ ጸቓቒጦም ከም ኣፍራስ እዮም ኮፍ ዘብሉኹም ማለት እዩ? ኦፍ ኮርስ። ደሓር ኣብ መጨረሽኡ እቲ ሓድሽ ዝመጸ ሰብ ኣብ ጥቓ ናይ ሽንቲ ዝሸነላ ገርወኛ ዓባይ ኣላ፣ ኣብኣ እዩ ዝኣቱ። ወይ ናይ ዲሲፕሊን ዘበለ ኣብኣ እዩ ዝድቅስ። እንድሕር እንተ ደኣ 70 ደቂ ኣንስትዮ ኣብ ሓደ ክፍሊ ነይርክን፣ ክንደይ ዝኾና ደቂ ኣንስትዮ እሱራት ነይረን ማለት እዩ? ኣብ ሓዝሓዝ ነበርናዮ ብጣዕሚ ብዙሓት ኢና። ምኽንያቱ በብዝተፈላለየ መደቀሲ እዩ ነይሩ። ሓደ እንዳ ወረቐት ዝብሎ ኣብቲ ግዜ እቲ ወረቓቕቲ ዝቐምጥሉ ነይሮም ምኾኑ፣ ንሕና ብኸምኡ ኢና ተጸኒሑና እቲ ሽም። ሓደ ኸዓ ቤት ትምህርቲ ዝበሃል ነበረ። ኣብታ ቤት ትምህርቲ ትበሃል በዓል ጽገወይኒ ኣረይ፣ በዓል ናይ ኢትዮጵያን ኤርትራን ዝተኣሰራ ጓል ኣረይ፣ እወ። ኢትዮጵያ፣ ልኡል ይበሃላ ነይረን። እዚአን ኣስማተን ኣይትዝክርየንን ኢኺ? ኣሚን፣ ኣስማት ኣቦታተን። ኣይ፣ ናይ ጽገወይኒ ኣረይ እዝክሮ እየ። ምኽንያቱ ኣብኡ ወሊዳ፣ ኣብ እስር ቤት እያ ወሊዳ፣ ዝዝከረኒ። ልኡል፣ ምናልባት፣ ኣብ ትሕቲ እንዳ በዓል እንዳ ማርያም ኣብ ቢዘን ዝነበረ ገዛ ዶ ትኸውን? ኣቤት? በዚ ትሕቲ እንዳ ማርያም ዝነበረ ገዛ ዶ ትኸውን? ልኡል ብርሃን እያ። ያ። ያ። ኢትዮጵያ ከኣኒ፣ ኢትዮጵያ ሰይቲ ሚካኤል ኣጄካ ትሰርሕ ነበረ ከይከውን። ኣበይ ትሰርሕ ነበረ? ኣጄካ ሚካኤል። ኣጄካ። ዶክተር ሚካኤል ወይኒ። ዶክተር ሚካኤል ኣጄካ ምሳና ኢትዮጵያ። ዝነበራ እቲ እዋን እቲ። ኣብ ውሽጥኽን ብዙሓት ደቂ ኣንስትዮ ዝተረሸና ነይረን። እወ። ካብዘን ዝተረሸና በዓል መን ትዝክሪ? እወ። እታ ኣጸቢቐ ዝዝክራ ኣብ ሓንጎለይ ኩሉ ግዜ ከም ቅርጺ ኮይና ዝተረፈት ኣልጋነሽ ኣሰፋው ሽም ተደይተጋግየ። ግዜ ሰዓት 4 ዝኾን ናይ ምሸት ነይሩ። ኣጋጣሚ ርእሳ ክትሕጸብ፣ ኣነ ኣጋጣሚ ኣብቲ እዋን ኣብ ጥቓ ግዲ ስለ ዝነበርኩ ኮይነ፣ ርእሳ ማይ እንዳንጸብጸብኩላ፣ ብሽም እሳ ኢትዮጵያ ንግስቲ፣ ሓንቲ ኣይትዝከረንን ሽማ፣ ንእሽተይ መንእሰይ ቆልዓ፣ ንዓኣ ተጸዊዐን ይኸዳ። እታ ናይ ምሸት ምጽዋዕ ከኣ ናይ ጥዕና ስለ ዘይነበረት፣ ኩላህና ሓዚንና፣ ርእስና ኣድኒና ምስአና እታ ግዜ እቲኣ። ኣልጋነሽ ትዝከረኒ፣ ጨጉራ ጠልቅዩስ ጎማና ጠቕሊላታ እያ ከይዳ ምስለኒ። እስኺ ክትሓጽብያ ነይርኪ ማይ እንዳንጠብጠብኪ? ኖ፣ ኣጋጣሚኡ ነይርና፣ ኣነ ንሕድሕድካ ኢኻ ትተሓጋገዝ፣ ሽዑ ማይ የንጠብጥበላ ነይረ እታ ግዜ እቲኣ። ስለዚ ገና ማያ ከይጸረገ ከይተሓጽበት ከላ ከይወደአት መጺኦም ጸዊዖማ። ካብኡ እኒኦ ተረሺና ክትብልኒ ዘለኺ። ድሓር ብክስታይ ብሬድዮ ሰሚዕና። ቅድሚ ምርሻን መን ከም ዝርሸን ኣይትፈልጣን ኢኽን ዝነበርክን። ኣብዚ ግዜ ሓደ ዓመት ሙሉእ ብዘይ ፍርዲ ሎሚ ድየ ግደይ ጽባሕ እናበልኪ ክትነብሪ ከለኺ እንታይ ዓይነት ስምዒት ኣሕዲሩልኪ ወይ ኣሕዲረልኪ ነይሩ? እወ፣ እቲ ስምዒትና ወይ ናይ ፍርሒ ዶ ወይ ናይ ትብዓት ዶ፣ እንኩሊድ እንተ ናይ ካልኦት መሓዙትኪ ጭምር? እወ፣ ኣብ ውሽጠይ ዝስምዐኒ ነበረ፣ በታ ኣፍ ቃል ዝሃብኩዋ ምንም ኣይፈልጥን ስለ ዝበልኩ፣ ናይ ኢትዮጵያ ዶ ኣይፍለጥን እዩ እምበሪ፣ ድሒነ ዝብል ኣተሓሳስባ እየ ዝገብር ነይረ። ናይ ጎይትኦም ምስ ሰማዕኩ ግን፣ ጽባሕ ወይ ናባያ፣ ብድሕሪኡ እውን ንማርያም ግንቢ ንኻልኣይ ምርመራ ኢሎም ወሲዶም፣ ሓደ ሰሙን ምግቢ ኣይመጸንን። ስድራ ብጣዕሚ ተሻቒለን ነይረን እቲ እዋን እቲ። ስለምንታይ እዮም ካብ ጸጸራት ንማርያም ግቢ፣ ካብ ማርያም ግቢ ንጸጸራት ዝመላለስኹም? ከምኡታት ዝግበር፣ ገሊኡ ካልኣይ ጥቆማ ይመጹ፣ ገሊኡ ዘይተወድአ ቃሎም ወዲኦም ዘይከዱ፣ ብሕልፊ ባና ዝነበራ ደቂ ኣንስትዮ፣ ኣብ ናይ ቦታ ምጽባብ ክኸውን ከሎ፣ ንሓዝሓዝ ወስድወን፣ ሽዑ ቃለን ከይወድኣ ይመልስወን ነይሮም። ናይ ገሊኡ ኸኣ ፍልይ ዝበለ ኬዝ እንድሕር ነይሩ ከኣኒ፣ በብብዝሒ መጺኦም ተመላሊሶም ወስዱና ነይሮም። ቁሩብ ናይ ሰብ ፍጥረት ነይርዎም ዶ? ቁሩብ ርህራሄ ከም ደቂ ኣንስትዮ ዝርኢ ገለ ነገር ነይሩ ኣብቲ ውሽጢ? ኖ። ማርያም ግንቢ ዝነበረ ፍጹም ናይ ርህራሄ ከም ሰብ ኣይሓስቡናን እዮም ነይሩ። እናንተ ወንበዴዎች። እዚ ኩሉ መግረፍትን ምርሻንን ማእሰርትን ምስ ረኣኺ፣ እዚ ንዓኺ እውን ጽባሕ ዘይተርፍ ምዃኑ ብዝብል ንሞት ተቐሪብክላ ዶ ነይርኪ? ወይስ ፍርሒ ስምዓኪ ነይሩ? እወ፣ ኣነ ሓንቲ ነገር ክብላ ዝደሊ፣ ኣነ ብስራሕ ንገረሚ ኣጋጣሚ ከይደ፣ ኣብ ገረሚ ኣብርሀት የማነ ትበሃል ተጋዳሊት፣ ብዙሓት ተጋደልቲ ነይረን፣ ካብኡ ኣብርሀት ተፈሊጠ፣ ኣብርሀት በጋጣሚ ተማሪኻ ኣብ ሓዝሓዝ ረኽባ። ኣብ ሓዝሓዝ ምስ ረኣኹዋ፣ ተኣሲራ እያ እዚኣ፣ ወይ ቃላ ሂባ፣ ሓሳባ ዶ ትቕይር ብዝብል፣ ኣነ ኣብታ ሰዓት እዚኣ ነብሰይ ንሞት ሂበያ። በቃ ሕጂ ክርሽኑን እዮም፣ ክትነግረለይ እያ ዝብል ኣተሓሳስባ እዩ። ግን ኣጋጣሚ ኣብርሀት ኣብራ ናይ ብሓቂ ሓቦኛ፣ ጅግና፣ ምስ ረኣየትኒ፣ ኣጆኺ፣ ቃልኪ በታ ዝነበርክያ ጽንዒ፣ ምንም ኣይትኾነኒ ኢኺ፣ ኣጆኺ፣ ኩሉ ክሓልፍ እዩ ከኣኒ ኢላ ብዙሕ ሞራል ምስ ሃበትኒ፣ ተሞትኩም ምንም ኣይኮንኩን ዝብል ኣብ ውሽጠይ ሓቦ ገይረ ይነብር ነይረ ብሓዝሓዝ። መጨረሻ ናይዘን ተጋደልቲ እዚኣ ክውረድ ኣለኪ፣ እንታይ ከመይ ከም ዝኾና? ደሓር ኣጋጣሚ ነስመራ ወሲዱ፣ ሶሪ፣ ንኣዲስ ኣበባ ወሲዶመን። ካብኡ ብናጽነት ዝገርመካ ንዓ ረኺበያ። ኣብ የማነ ረኺበያ። ብጣዕሚ ጽቡቕ። ኣዕሊልክን ኮፍ ኢልክን? ብዙሕ ኣዕለልናን። ኣጋጣሚ ኣብቲ ናይ ኤክስፖ ፌስቲቫል እዩ ነይሩ። ከዕልላ የበልናን፣ ክንራኸብ ኢና ተባሂልና። እቲ ቆጸራታት እውን እንድዒ ምስ ከድካ ምስ ናህና ሕጽረት ግዜ ስለ ዝነበረ ብዙሕ ኣየዕለልክዋን። ሲላ፣ ኣብ መንጎኽን ኤርትራውያን ጥራይ ዘይኮና ብዙሓት ኢትዮጵያውያን ደቂ ኣንስትዮ እውን ተኣሲረን ነይረን። እንታይ እዩ መእሰሪኤን ምኽንያት? እታ መእሰሪኤን እኳ ብዙሕ ኣይንዛረብን ኢና ነይርና፣ ኣብኡ እንታይ የምጽእልና። ምኽንያቱ ኣብኡ ኮንካ ከኣኒ ካልእ ጥቆማ ስለ ዝመጸካ፣ ብዙሓት ንዓኻ መሲለን ከም CID ኮይኖም ዝኣትዉ ስለ ዝነበራ ብኡ ፍርሒ ነይሩና። ምትእምማን ኣይነበረን። ኣይንተኣማመን ነይርና። ግን ኣነ ዝከረኒ ሰይቲ ኣቶ ለገሰ ነይረን። ኣቶ ለገሰ መን ዝበሃላ እየን እዚአን? ሽመን ረሲዐየን። እቶም እንዳ ባኒ እንዳ ሆቴል ዝነበሮም ሰበይቶም ዶ ኾነ? ሆቴል ኣክሱም ዝነበረን። ኦኬ፣ ኦኬ። ብርነሽ፣ something like that. Exactly. እወ። እሰን ነይረን። ካብኡ ንግስቲ ተባህለት ቀያሕ እንዳ ቀመም ዝነበሮም ኣብ ሹቅ በተን እንዳላኻ ወገን። እሳ እውን ካብኦም ሓንቲ ካብቶም ተረሸነት እያ። እዚአን እንተሓተትክየን ትዛረባ ትኾና። ስለምንታይ ሕጂ ንምሳሌ እዘን ሰበይቲ ናይ ኣክሱም ሆቴል ዋና ኤሪትራዊት እየን፣ ግን ብኦሪጂናል ከዓ ኢትዮጵያዊት እየን። ደቆም ደቀና ኣብ ኤርትራ ተወልዱ ኣለዎን ኤርትራውያን እዮም። እንታይ መእሰሪ እየን? እንታይ ኮይነን እየን? ስለምንታይ ኣስሮን ኢትዮጵያውያን ንኢትዮጵያውያን ዝኣስሩሉ ብሰዓት? እዚኣ ወላ ሓንቲ ዝፈልጣ ነገር የለን። ወያነ ዶ ኾኑ ብልዎም ኾኑ? I don't know. እሳ ብዙሕ ምክንያቱ ከምዛ ዝብለካ እቲ ዘምፀአና ሕጂ ናተይ ኣፀቢቐ ዝፈልጣ ወይ ምስቲ ናተይ ኬዝ ሓደ ተኮይኑ ክዛረብ ክእል እየ። ተዘይኮይኑ ግን እምነት ስለ ዘየብልና ኣብቲ ውሽጢ ኣይንዛረብን ኢና ነርና። እዘን ሰበይቲ ብዙሕ ታሪክ ኣለወን። እዘን ዋና ናይ ኣክሱም ሆቴል፣ ነሆሚ እዛ ሕጂ ምሳና ክትዛረብ ዝፀንሐት ኣብቲ ገዛ ናተን እያ ተኻርዮም ወሊዶም ነበሩ። በዓል ብርሃንን ኪክን ኣብቲ ግዜ እቲ ባኒ ጭንቀት ስለ ዝነበረ ማለት ጦር ሰራዊት ንዕኦም ጥራይ ወስዶ ስለ ዝነበሩ እዘን ጅግና ሰበይቲ እዚአን ሓቢአን ንደቂ ብርሃነ ባኒ ንኸይስእኑ ዝለመዱ እንዳበላ ኣምፅኣሎም ነይረን። ካብኡ ሓሊፈን ከዓ ንብዙሓት ድኻታት ኣብ ማኪንአን ፅዒነን ብክሻ እንዳገበራ ንብዙሓት ድኻታት ባኒ ውሽጢ ውሽጢ ክስርሓ ከለዋ ከም ተታሕዛ ሓበሬታ ኣለኒ። በዚ ብዙሕ ማግረፍትን ስቅያትን ኣሕሊፈን ኣነ ብ96 ኣጋጣሚ ኣብ ኣስመራ ኣብቲ ፊት ባር ትሪየስታ ዘላ ኣክሱም ሆቴል ኣብኡ ሓደ ሰብ ዓርከይ ንዓና ኣብኡ ንብላዕ ምስ በለኒ እተን ሰበይቲ ናብኡ ኮፍ ኢለ ርእየየን። ድሒሩ ዝመፃኒ ወረ ግን እተን ሰበይቲ ኮፍ ኢለናሉ ዝነበራ ፓራላይዝ ኮይነን እየን ብማህረምትን ብስቅያት ናይቲ መንግስቲ ኢትዮጵያ። እዚአን ሓደ ካብቶም ብዙሓት ኢትዮጵያውያን ነቲ ናይ ኤርትራ ሽግር ከም ሽግሮም ገይሮም ዝርእይዎ ከምቲ ብኣምሆይ ኪክ ዝፀዋዓቶ ሰላማውያ ኣብ ንሰላም ደልዩ ኢትዮጵያውያን ዝበሎት ሓደ ካብኣተን ስጋዕ ሕጂ ከዓ ኣብ ኤርትራ ይርከባ ኣለዋ። እሞ እዘን ሰበይቲ ዓቢ ታሪክ ኣለወን። ካልኦት ኢትዮጵያውያን ከምኡ ኣለዉ። ግን ገሊኦም ከዓ ሓንቲ ነገር ዘይፈልጡ ከዓ ተኣስሩ ክህልዉ ይኽእሉ እዮም። እወ፣ exactly. ና ሲላ ሓንቲ ሓበሬታ ዘለኹ ከዓ፣ ሶሪ። Go ahead፣ ቀፅል በል። ደቂ ደቀምሓረ ብዙሓት ደቂ ኣንስትዮ ተኣሲረን መፅአናና። ኣብኡ ሓንቲ ጥንስቲ ነይራ። እሳ እውን ንክትርሸን ሕጂ ናታ ፍሉጥ እዩ ነይሩ። እፅበይዋ እዮም ነይሮም ንክትወልድ። ኣጋጣሚ ምስ ወለደት ነታ ቆልዓ ኣዳነች ኢሎም ፀዊዖም ን5 ዓመት እሳ ተፈሪዳ። ነታ ቆልዓ እንታይ ኢሎም ፀዊዖማ? ኣዳነች፣ ኣዳነች፣ ኣድሓነት ኦኬ፣ ማለት እዩ። ኣድሓነት። ኣምሓሩ ኣዳነች ኢሎም ፀዊዖማ ኣብ እስሪ ቤት ን5 ዓመት ተፈሪዳ ነይራ። እታ ኣዲኣ? ኣዲኣ፣ ያ። በታ ቆልዓ ምስ ተወለደት ድሒና ማለት እዩ ከም ተዘራርበኦም። ኣብ ቤት ማእሰር ፈሪዶም ን5 ዓመት ኣሲሮማ። ካልእ እንታይ ኣሎ ክትነግርና ትደሊ? ምናልባት ኣነ ክሓተኪ ዘይከኣልኩ። ካልእ ኣብ እስሪ ቤት ዘይኮነ ኣብቲ ግዜ ትምህርቲ እንዳኸድና እቲ እንዳበልና ኣነ ሓንቲ ኣስቃቂ ዝረኣኹ ናይ ኣማሓጤን ኣጋጣሚ በቲ ኣፍ ደገ ገዝኡ እንዳሓለፍና ብዙሓት ዓፋኝ መፂኦም ኣንጠልጢሎም ከውፅዎ እሳ ካብ ዓይነይ ደይ ትፍለየኒ። ኣማሓጤን ወዲ ባሻይ እዮም ዝብልዎ። እሱ ናይ ከባቢ ገዛውትና ዝነበረ እዩ። ሕድራ ይፈልጦ ክኸውን እዩ። ምናልባት ኣብ ገዛውትና ዝነበረ ገዛ ባንዳ ጥልያን ዝዝከረኒ። ናው ከምቲ ኣቐዲመ ዓንተወይ ዝበልክዎ፣ ብሃንደበት መፂኦም ሽም ይፅውዑ፣ ማዕፆ ከፍቱ፣ መንጢሎም ወስዶም ዝርሸን ማለት እየ። ያ። ኣብቲ ሰዓትቲ እቲ ዝርሸን ወይ እታ ትርሸን ጓል ኣንስተይቲ ክትወጽእ ከላ እንታይ መልእኽቲ ልኢኻ ትወጽእ? እንታይ ትብል? ገሊአን ኣጆኹም ዕድመ፣ ዓወት ንሓፋሽ ኢለን ዝወጻ ብዙሓት ደቂ ኣንስትዮ ነይረን። ታሪኽ ከም ዝብላና ብሓቦ ተሓጒሰን ዝወጻ፣ ምንም ሞት ሞት ከም ዘይኮይና ዝስምዐን ዝነበረ። እስኻትክን ተዝተረፍክን ከ ከመይ ይስምዓክን ነይሩ? ጽባሕ እውን ጊደና እያ እንዳበልና ንሕና እውን ኣብ ውሽጥና ቅሩባት ነይርና። ክንወጽእሲ ተስፋ ኣይነበረናን። ክቡራን ሰማዕትና እምበኣር፣ ሕቶን ርእይቶን እንተ ደኣ ሃልዩኩም፣ ኣብዚ ሕጂ ትዛረበሉ ዘላ ሓፍትና ሲላ ተኽለ፣ ቅድሚ ናይ መጨረሻ ለበዋኣ ምሃብ ንህዝቢ፣ ኣብ 902-494-2487 ደዊልኩም ሕቶን ርእይቶን ሃቡ። ሃሎ፣ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ መን ክብል? ሰምዓኒ ኣለኻን ኣብ ላይን ዘለኻ? ኦኬ። ኣብ ላይን ኣቲኻ ዘለኻ መን ክብል? እ? በጃኻ እታ ኮምፒውተርካ ወይ ቴፕካ ኣጥፍኣያ። ኦኬ፣ ሓወይ ግበ፣ ናብ ሓወይ እታ ሬድዮ ኣጥፍኣያ ወይ ኮምፒውተርካ። ኦኬ፣ ኣለኹ። ኦኬ፣ ያ፣ መን ክብል? ግርማይ ኣስፋሃ፣ ግርማይ ኣስፋሃ ካብ ኖርወይ። ግርማይ፣ ከመይ ትኸውን? ከመይ ትኸውን ኣለኻ ሓወይ? ጽቡቕ፣ ጽቡቕ። እዚ ፕሮግራም ብጣዕሚ ደስ ዝብል እዩ፣ የመስግነካ። Thank you። እዚ ኩላትና ዘበራብር እዩ። ሕጂ እንታይ መስለካ ዝለ እቶም ስማቶም ክጥቀስ ኣይደልን ትብሎም ዘለኻ ሲ፣ ንምንታይ ከምቶም ኩላቶም ሰባት ዝጥቀሱ ዘለዉ ሽሞም ሲ፣ እቶም ሕማቕ ዝገበሩ፣ ጽቡቕ ዝገበሩ ሲ፣ እንታይ እቶም ሕማቕ ዝገበሩ ሽሞም ዘይጥቀሱ? መዓስ ኢኹም ኢለ? እ? መዓስ ኢኹም ኢለ? እስኻ ከምኡ ይበልካን። እስኻ ከምኡ ይበልካን። እቶም ሰባት ግን ሕጂ ስሞም ክጽውዖም ኣይደልን እዮም ዝብሉ። ወል፣ ምኽንያት ህልዎም ኾን እሞ እዚኣ ክብለካ ይክእል እንዲ ኣነ ብዛዕባ እዚ። ክር ኣለዎ፣ ጽቡቕ ዝበለኻ፣ ጽቡቕ ግብር። ኦኬ፣ thank you። በሃላይ እየ። Alright, thank you። ኦኬ፣ ወዲኤ፣ ወዲኤ። Alright። ኣብ ላይን ዘለኻ መን ክብል? መርሓባ፣ ዳንኤል በሃል ካብ ቶሮንቶ እየ። ሰላም ዳንኤል፣ ከመይ ትኸውን? ተማም፣ ተማም፣ ከመይ ኣምሲኹም? እሺ፣ ሕቶ ኣለካ ናብ ሲላ? ክልተ ኣለዋኒ። እታ ሓንቲ መእረምታ እያ፣ እታ ሓንቲ ከዓ ሓበሬታ። ኣይሰማዕኩኻን። እታ ቀዳመይቲ መእረምታ እያ። ኦኬ። እታ መእረምታ፣ ሚካኤል፣ ናይ ኤጀካ ማናጀር ዝነበረ ሰበይቱ ዝበለቶ፣ ሰበይቱ ኣብቲ ሰዓት እቲ ካብ እስር ቤት ኣምሊጣ፣ ሰሎሜ ጓል ቀይሕ ረላ ገዛ ከምሳ፣ እስር ቤት ኣምሊጣ፣ ናይ ኣዲስ ኣበባ ኣትያ፣ ብኣዲስ ኣበባ ገይራ ወጻኢ ወጻ። ኦኬ። እሱ ከም ሰብኣያ ተታሒዙ። ሰብኣያ ተታሒዙ። ካናቴራ ማናጀር ዝነበረት እያ። ኦኬ፣ ኦኬ፣ ጽቡቕ ሓበሬታ። ቀረባ ቤተሰብ ስለ ዝኾና፣ ስለ ዝፈልጣ እየ። Thank you። ሕጂ ካሊፎርኒያ ነይራ፣ ቁሩብ ሓደ 5 7 ዓመት ትገብር ኣብ ኣስመራ ኣላ፣ ፋብሪካ ናይ ብሽኮቲ ገለ ከፊታ። Very nice። Alright። ኦኬ፣ ሓንቲ ኸኣ ኣብቲ ናይ መደቀሲ ሓበሬታ ዝሃበቶ ትኽክል እንድያ ደላ፣ ጌጋ ማለት ኣይኮንኩን። ኣብ ሰምበል እታ መደቀሲት ኣብ ሰምበል ኣይኮነትን ነይራ፣ ሓንሳብ። ኖ፣ ኖ። እወ፣ ናይ ሓዝሓዝ እዩ። እቲ ናይ ሓዝሓዝን ናይ ማርያም ግብን፣ ኣበይ ማርያም ግቢ? እወ፣ ማርያም ግቢ ኣብቶም ኮበት ስለ ዝኾነ ዓቐን የብሉን፣ ስቕ ኢልካ ተጻጺፍካ ኢኻ ትድቅስ። ወይ ሓዝሓዝ ወይ ሰምበል ምስ ሓለፍካ ግን ንጎኒ ክልተ ማቶኔላን ፈረቓን ንቑመት ከዓ 5 ሜትሮ እየን ዝወሃባኻ መደቀሲ። እቲ ካልእ መግቢ ይኹን እቲ ከምታ ብቐዳማይ ሓፍትና ዘምጻታ፣ በዓል ቤታ ስዉእ ኣን ኤሪትሪያን ነቨር ቢን ኣሎን ዝበላ ኸኣ፣ ኣብቲ እስር ቤት ዝጸንሐ ኩሉ ኤርትራዊ ወዲ ሓደ ልቢ፣ ወዲ ሓደ መንፈስ፣ ወዲ ሓደ መሬት ከም ዝነበረ ደጊመ። ስለዚ እታ መእረምታ ትብላ ዘለኻ፣ እዛ ካልኣይቲ ናይ ቦታታት ንስኻ ነቲ ናይ ደቂ ኣንስትዮ ቤት ማእሰርቲ ርኢኻዮ ነርካ ዲኻ? ኦ፣ ያ ነይረ፣ ማርያም ግቢ ነይረ፣ ሰምበል ነይረ፣ ፖሊስ ጣብያታት እውን ፈልጦ ብኩሉ። Alright, thank you። Thank you። Bye። ሲላ ክትምልሱ ዝደሊ ነገር ኣሎ? እወ። Alright። ጽንሐኒ ሓንሳእ። ኣብ ላይን ዘለኻ እትየካ ዘለኹ ተጸበየኒ ሲላ እስካዕ ትምልስ። Go ahead ሲላ። እወ፣ ሓቅኻ ኢኻ። እታ ናይ መደቀሲት ክልተ ማቶኔላ እያ። ምናልባት ኣብ ኣዘራርባ ተጋግየ ይኸውን። ሓቅኻ ኢኻ፣ you're right። ኣብ ናይ ኢትዮጵያ ግን ምናልባት ሽም ተጋግየ ክኸውን ይኽእል እየ፣ ግን ኢትዮጵያ እያ ሽማ፣ ነርስ እያ ነይራ። ኦኬ፣ thank you። ኣብ ላይን ዘለኻ መን ክብል? ኣብ መስመር ኣእትየካ ዘለኹ ፕሊስ መን ክብል? ሰምዓን ዘለኻ፣ መስመር ዘለኻ? ሃይ፣ ሃይ፣ ኣነ ተኻ ይበሃል፣ ካብ ኣሜሪካ ደውል ኣለኹ። ተኻ? ኦኬ። ተኻ፣ ያ። ኣነ ናይ ብቐዳማይ ናይ ሎሚ ኸኣ ኣለን፣ እወ፣ ንፋለጥ ኢና። ንሳ ቅድሚ ሕጂ ተዛሪብና ኣለና። ኦ፣ ያ፣ ያ፣ ፈልጠካ ኣለኹ። ያ፣ ኦኬ። እንታይ ደኣ ድምፅኻ ትሒታ ሎሚ? እንድዒ እሞ ክውስኸላ? ወስኸላ። ከይርብሽ ኢለ፣ ከይርብሽ። ኦኬ። ከመይ ኣለኻ? ጽቡቕ፣ I'm okay, I'm okay. All right. ጽቡቕ ኣለኹ። በቲ መጀመርያ፣ ምስጋና ጽቡቕ፣ ጽቡቕ ኣሎ። Good. ሕራይ፣ ርእይቶ ኣለኪ ድዩ? እወ፣ ርእይቶ ኣለኒ። መጀመርያ በቲ ትገብሮ ዘለኻ ብጣዕሚ ምስጋና። ምኽንያቱ፣ እወ፣ ርእይቶይ ክልተ ነገር። መጀመርያ ናብዚ ናይ ሕጂ፣ እዚኣ ሲሳ ተኽለ፣ ኣብነታዊ ዝኾነት ሓፍትን፣ በዝገበረቶ ከመስግና ደሊ። ካልኦት ነዚአን ከምኡ ዝበለተን ኣነ ገለ ገለ ኣስማት ካብተን ዝሰምዕ ዝነበረት ሕጂ እዚኣ ለምለም እንዳ ካስማይ፣ ለምለም ካስማይ ትበሃል ምስኦም ካብኦም ስለ ዝፈልጥ ተንኪፉኒ። ብጣዕሚ እቲ ዝሕብን፣ እቲ ኩሉ እቲ ዝገብርዎ ዝነበሩ ቃልስን ገለ፣ ኣጆኺ፣ ብኻትክን ንኾርዕ ንሓበንን፣ ሓፍቲ ኣሕዋትክን ብምዃንና፣ ሓበን ይስምዓና። እቲ ዝረኸብኩሞ ሽግርን መከራን፣ ካብ ዘይግባእን ዓገብን ግፍዕን ስለ ዝኾነ፣ ዘይተሰምዖ ዘይመረሮ ክትዛረቢ ከለኺ፣ እዝንና ክንሰምዕ እንደሊ ልብና ግን ይበኪ ከም ዝነበረ ክገልጽ ይደሊ። ካልእ፣ ናይ ብቐዳማይ፣ ኣስማት ዝሃብካዮም ነይሩ ወይስ መሊሰ ከድውል ወይስ ክዛረብ ኸይደ ሕጂ? ኣነ ኮንኩን ኣስማት በረኸት እዩ ሂብዎ ኖ፣ ነይሩ። ኖ፣ ማለት based on that ማለት እዩ። ኦኬ፣ ድሓን እንድሕር ንእሽተይ ኮይና ንእሽተይ ከፍቅደልኪ እየ። ንእሽተይ። ኣነ እዚ መምህር ጌታቸው ሃይለ ዝበሃል፣ ኣብ ሳንት ፋሚልያ ተማሂሮም ዝዓበዩ ኣብ ኮምቦኒ እውን ዝነበሩ፣ ምስኡ እውን ሓዉ፣ ነጋ ሃይለ፣ እውን ካብቶም ኣብ ማእሰርቲ ዝተቐትለ እዩ። ንሳ፣ ኣይፈልጦምን ኮይኑ ድዩ ወይሲ ኣይፈልጥን፣ ግን ኣብቲ እዋን ምናልባት ግን ነጋ ሃይለ እውን ምስኡ፣ ካብቶም ተቐትለ እዩ። ካልእ ንኪኪ፣ ክብላ ዝደሊ፣ ኣነ ኣቦይ ደግያት ጸጋይ ተፈሪ ዘዕበዩኒ፣ ምስ ኣቦይ ዓርኪ ስለ ዝነበሩ፣ ጓል ጅግና፣ ጅግና፣ ካባኺ ካልእ ኣይንጽበን፣ ኣጆኺ ናይ ካልእ ሰብ ድንግብርጽ ኣይብለኪ ይብላ። ኦኬ። ናሆም ድማ እዛ ጓልና ከማኽን ዝኣመሰላ ይብዝሓና እናበልኩ ናይ ጥራሕ ናይ መተባብዒ ቃላት ክህባ ይደሊ። ናሆሚ፣ if you're listening to me, I'm very proud of you, of your parents, of everything you guys did for our country. Keep on doing the good work. Thank you very much. እሞ ናዝ፣ Thank you. ኣብዚኣ ነጠጠው ከብለ፣ Thank you፣ ደኻ። ብዙሕ ስለ ዘዛረብ። ኣይትጥፍእ ደኣ፣ ደውልና ደኣ። I will, I will፣ ደውል፣ All right. ደውል። Take care. ይሰምዓካ፣ Thank you. ይከታተል እየ እኳ። ሰላም፣ የቐንየለይ። Okay, bye. እዛ ኣብ ላይን ዘለኻ መን ክብል? ኣነ ሓይለኣብ። እስኻ ሓይለኣብ፣ ወሪኤካ ኣለኹ እንዶ። ኣነ ከመይ? ጽቡቕ። ደሓን ዶ? ደሓን። ያ፣ ያ፣ ኦኬ። ኣብኡ ከለኹ ጥራይ ከምዚ፣ ናይ መተባብዒ ታሽሞ ሰላም ክብላ ኢለ ንሲሲ። ጽቡቕ ጌርካ። ንሲላ፣ I'm sorry፣ ሲላ። መጀመርያ፣ እዚ ኩሉ ዘሕለፍክዮ ስቅያት ገለ ሒዝኪ ብዙሕ ከሳቕየኪ ዝጸንሐ ሕጂ ንኸተውጽእዮ ዕድል ረኺብኪ ስለ ዘውጻእክዮ፣ I hope ቁሩብ፣ መጸናንዒ፣ ወይ ድማ መወዳእታ ናይቲ ሽግራት ክኾነኪ ተስፋ እገብር። እቲ ዝዓበየ ድማ መገዲ ንኻልኦት ክትኸፍቲ ከም ዘለኺ ክትፈልጢ። ምኽንያቱ ከምቲ ናዝ ዓንተወይ ዝብሎ ዝነበረ፣ መብዛሕትኡ ከነዕልል ኮልና ኣብ ናይ ደቂ ተባዕትዮ ዝተገብረ ጥራይ ኢና ነዕልል ማለት እዩ። ብደቂ ኣንስትዮ ኣይተገብረን ማለት ዘይኮነሲ፣ ብዝተፈላለዩ ምኽንያታት ክወጻ ኣይተኻእለን ወይ ክመጻ ኣይከኣላን። ግን ዓቢ መገዲ ከፊትኪ ብጣዕሚ፣ እቲ ነገር ሕጂ እንዳገፍሐ ክኸይድ እዩ። መገዲ ከፊትክለን ኣለኺ። I hope ነዚ ናትኪ ኣሰር ተኸቲለን ከኣ እተን ካልኦት ክመጻ፣ መጽየን ታሪኸን ክገልጻ ወይ ዘይተነግረ ታሪኽ እንተሎ ንኽገልጻ ክመጻ፣ መተባብዒ ከም ዝኾንክየን ክትፈልጢ እደሊ። And፣ ኣይትሕመቒ፣ ክትበኪ ወይ ገለ ክተብሊ ኩሉ it's natural። ብዙሕ ተኣሽማ ኣይትኹኒ። ብኽያት ተመጺእኩም በልዮ ዘርግሕዮ። ግን መንዲል ጥራይ ቀረበላ። እወ፣ ክንህባ ኢና። ኦኬ፣ ኣይላ። ሄሎ፣ ናዚ። ቴንክ ዩ፣ ሓንሳእ። ያ፣ ካልኣይቲ ድማ ኣብ ላይን ኣቲኻ ዘላ ሓንሳእ ጸበየና፣ ሓይለኣብ ክውድእ። ኦኬ። ኦኬ። Go ahead. Go ahead፣ ሓይለኣብ። ኦኬ። ንጓል ብርሃነ፣ ጓል ኬክ ድማ ብጣዕሚ ንፍዕቲ፣ ኮሬጀስ ቆልዓ፣ ጀስት እቲ ትምህርቲ ናይ ኣቦኣ፣ I hope፣ ክትኽተሎ፣ ክትሕዞን፣ you know, an Eritrean is never alone ትብል ቃል፣ ብጣዕሚ ዓባይ ትምህርቲ እያ። And practical ከዓ ሕጂ I hope ትሪኦ ኣላ። ሪኣቶ ተዛሪባትሉ እያ፣ መስኪራትሉ እያ እውን። And ንዓ እውን ኣገናዕ ክብላ ደሊ ማለት እዩ። All right. ዝተረፈ we'll talk to you sometime. All right. Thank you፣ ሓይለኣብ። ኦኬ፣ ሃሎ፣ ኣብ ላይን ዘለኻ? ሃይ፣ ናዚ በረኸት እየ። ኦ፣ በረኸት። Go ahead. በረኸት መኮንን፣ right? Yes, sir. ኦኬ። ሃይ፣ ሲላ። ሃይ፣ ሲላ፣ በረኸት። ክሓተኪ፣ ከመይ ኣለኺ? ጽቡቕ፣ ደሓን እየ፣ ጽቡቕ ኣለኹ። ጀጋኑ ነይሮም ንሕና ኣብዚ ምናልባት ኣይጸዋዕኽየን ኣብቲ ግዜ እቲ ነይራ ምሳኺ ተኾይነን ናይ ሰምበል ፖሊስ ዝነበራ ጅግና ዘውዲ እምባየ ዝተሰወት ከምኡውን መሓዛ ሽማ ዝረሳዕኽዋ ትዝክርየን ዶ? እወ፣ ሶሪ፣ ዝክረን እየ። ናይ ፖሊስ ተኣሲረን ዝመጻ ነይረን እየን ኣብቲ ግዜ እቲ። ኣብቲ ፍርዲ ዝተዋህባ እውን ነይረን። እንታይ ትዝክሪ ካብቲ ንሳተን ዝብልኦ ወይ ተፈርድኦ? እታ ሓንቲ ዝተፈረደት፣ ከም ዝርድአኒ፣ I don't know፣ ሕጂ ብህይወታ ተላ ምስክር እውን ትህቦ ትኸውን፣ ብጣዕሚ መሪራ እያ ትበኪ ነይራ። መሪራ፣ ብጣዕሚ ሓቦኛ ነይራ። እቲኣ ዘውዲ ግን፣ ያ፣ ዝከረኒ፣ ወሲዶማ ተረሺና። ኦኬ፣ እንታይ ትምልኣሉ ኣለካ በረኸት? ያ፣ ጽቡቕ ኣለኺ። ኣብኣ ኣዝን፣ በዓልቲ ቤቶም ኣቶ ለገሰ፣ ንዓና እውን ኣዴና ኢና። ምኽንያቱ፣ ኣዴና ምባልና ብርሃነ ወዲ ለገሰ ምሳይ ነይሩ ሓደሩም፣ ንብርሃነ ጥራሕ ዘይኮነ ዝሰድኦ ነበራ፣ እቲ ነቶም ትሽዓተና ዝኸውን ሸውዓተ፣ ሸሞንተ ጀምቢል እየን ዝሰደና ነይረን። ብጣዕሚ ነመስግነን ሰበይቲ እየን። ኦቾሪኒ ከይተረፈ፣ ግሊስኒ ዘሎ፣ ባኒ ዘሎ፣ ብጣዕሚ፣ ብጣዕሚ ከመስግነን ዝደሊ፣ ዝሓለፈ ዝረሳዕ ክኸውን ማለት እዩ። ኦኬ። ብጣዕሚ ኣዴና ዘኽብረን እዩ። ምኽንያቱ ብርሃነ ምሳና ስለ ዝነበረ፣ ንሕና ንዓና ተሪፉስ ንኻልኦት እውን ንህበን ነይርና። ኣብ ርእሲኣ፣ ምናልባት፣ ሲላ ኣርኪብክላ ትኾኒ፣ ብጣዕሚ ትተሓባበረና ዝነበረት፣ ብቐዳማይ ዘይገለጽክዋ ጅግና፣ ሲስተር ነርስ፣ ምንያ ምርያም፣ ሕጂ እውን ብህይወታ ትህሉ እያ ኣብ ኣስመራ፣ ከምኡ ሰሚዐ ነይረ። እዚኣ እውን እታ ሕጂ ፈልጥያ ኮንኪ ናታ ቁሩብ ትወስክላ ወይ ምሳኺ ተኣሲራ ነይራ ተኾይና፣ ብጣዕሚ ትተሓባበረና ዝነበረት ምርያም ትበሃል ሲስተር። ተሓባበረና ክትብል ከለኻ ኣብቲ ቤት ማእሰርቲ ነርስ ነይራ ማለት ድዩ ንሳ? ኖ፣ ኖ። ኦኬ። ንሕና ንሕክምና ክንከይድ ከለና ንማንም እስረኛ ትሕክመና። ምኽንያቱ ከመይ ይመስለካ፣ ኣብቲ ሕክምና ትቆጸራ ምስ ከድካ ኣይተገመነን። ንእሽተይ ወረቐት ጌርካ ትጽሕፈላ ቴሌፎን፣ ኣብታ ኔክስት ታይም ቤተሰብካ ይመጹ ማለት እዩ። ኦኬ። ቀጽል፣ ዛረብ። በዚኣ ሲ፣ ብጣዕሚ እንደመስግና፣ እሳ፣ ምናልባት ድማ ሲላ ትፈልጣ ትኾነት። ምኽንያቱ ንማንም እስረኛ ኣብ ኢተገመነ ዝነበረት ትሕግዝ ዝነበረት እያ። በዚ ኣጋጣሚ ምስጋና ንዓኣ የቕርብ። ኦኬ። Thank you። ሲላ ትፈልጥያ? ምንያ፣ እንድዒ በረኸተይ ኣይዝክራን እየ። ምኽንያቱ ንሕና ዝተኣሰርናሉ ብናይ 80 እዩ፣ 1980 እዩ። ኦኬ። Thank you። ክቡራን ሰማዕትና፣ ናይ ካልእ ከኣ ስለ ዘለና፣ ንሲላ ኣድላይ ተኾይኑ ካልእ ግዜ እውን ደጊምና ከነምጽኣ ንኽእል ኢና። ሕጂ ግን ካብ ናይ ሲላ እስከ ናይ መጨረሻ ዝኹን ቅበሎ። ናይ መጨረሻ ኮለር ብዛዕባ ሲላ እንተኾይኑ መን ክብል? ሰላም፣ ከመይ ውዒልካ? ኣማን፣ መን ክብል? ኦኬ፣ ኣነ ሽመይ ጽጌረዳ እበሃል፣ ሓፍታ ንሲላ እየ። ኦ፣ ኦኬ። ኦኬ፣ ሓንቲ ነገር ክብላ ይደሊ፣ ንሲላ ክዛረብ እኽእል ድየ? እወ፣ እወ። ኦኬ፣ ሲላ ብህይወት ተሪፋ እዚ ክትጸውየሉ ምብቃዓ፣ ብዙሕ እየ ዝሕጎስ። እቲ ዝበለቶ ኩሉ ነገር፣ ባዕላ እንድያ ገሊጻቶ ዘላ። ሓንቲ ነገር ግን ክውስኸላ ዝደሊ፣ ኣነን ሲላን ብጣዕሚ ዲና ንረዳዳእ። ኣብቲ እስሪ ቤት ኣብ ሓዝሓዝ ምስ ሓለፈት ብሕልፊ ሓንቲ ነገር ኣላ ክጠቕሳ ዝደሊ ኣነ። ብኸመይ ከም ዝተረዳዳእና ኣይፈልጥን። ስልጣንያ፣ ጻዕዳ ስልጣንያ፣ እዚ መለስ ዝመስል እንተለልካ፣ ብኸምኡ እንዲና ምግቢ ነብጽሓላ ኔርና። ደሓር ኣብ ማዕኮሩ ገንጺልና ብርሳስ ንጽሕፈሉ ኔርና። ሽዑ ሲላ እቲ ክሕባእ ዝነበሮ ጽሑፋት ኣብ ገዛና ዝነበረ ኔሩ፣ እቲ ፒያሞታት ሰርሖ፣ ኩሉ ትሰርሓሉ ዝነበረት ኮታ፣ በቲ ማዕኮሩ ናይ ስልጣንያ ብርሳስ ጌራ ጽሒፋ፣ ኩሉ ኣብዚ፣ ኣብዚ፣ ኣብዚ ኣለኪ ኣጥፍእዮ፣ ኣብዚ፣ ኣብዚ ኣለኪ ኣጥፍእዮ ዝበለኒ ኣይርስዓንን። ዋው። ብኡ መሰረት ሽዑ ኣጥፊእናዮ። ሽዑ እንተተፈተሸ ገዛና ዋላ ሓንቲ ነገር ኣይጸንሓን። እቲ ሓጊዙ እዚኣ ክጠቕሰላ ደልየ። ብጣዕሚ ንፍዕቲ፣ ኣብቲ ዘረባ ዘረባ ኣምጽኦ ማለት እንድዩ። እዚ ከምዚ ንስኻትክን ትሰርሖ፣ ሽዑ ንዓኺ ከምዚ ቀሊል፣ ሪክያሞ ናይ ገዛኹም ናይ ሓደ ሰብ ኣውጺእኻ ዝሕባእ ዘሎ ጥራይ መሲሉ ክኸውን ነይሩ ኸውን። ግን እታ ሓንቲ ሪክያሞ ወይ ሓንቲ ወረቐት ተረኺባ ነይራ ትኸውን ከኣ፣ በታ ሓንቲ ወረቐት ካብ 100 ንላዕሊ ዝኾኑ ሰባት ምተኣሰሩ ነይሮም። ሲሚላርሊ፣ ብኣህሞይ ዘልዕሎ ነበርኩ፣ ሰበይቱ ንብርሃነ ደዊለ ስልኪ ምስ በላ፣ ድዊላ ስልኪ 16 ሰባት እያ ኣድሒና። ግን እቶም 16 ሰብ ናታቶም ስርክል ካብ 1000 ሰብ ንላዕሊ እዩ ነይሩ። ስለዚ ንስኺ እውን ብወገንኪ ዓቢ ቃልሲ፣ ጽቡቕ ስራሕ ሰሪሕኪ፣ የቐንየልና። ኦኬ። ጽገረዳ፣ ኣሚን፣ ሲላ ትዛረብዮ ነገር ኣሎ ንሓፍትኺ? ቴንክ ዩ ጽጊቲ፣ የቐንየለይ። ጽጌረዳ ሓፍተይ፣ ኣነ እውን ተወሳኺ ዝብሎ። ኦኬ። ቴንክ ዩ። ጎ ኣሄድ ጽገረዳ። ብምጥምማት ስለ ንረዳዳእ፣ ኣብ ዝኾነ ነገር ብምጥማት መልሲ ንወሃሃብ ነርና። ብጣዕሚ ላቭ ዩ ጽጊቲ። ቴንክ ዩ። ኦልራይት። ግዜ ርኹብ። ቻው። ቴንክ ዩ። ኦኬ፣ 88.1 CKD፣ ቮይስ ኦፍ ኤሪትሪያ፣ 88.1 ድምፂ ኤርትራ ምስ ሲላ ኣብዚ ንዕርፍ። ሲላ ከተመሓላለፍዮ ትደልይዎ ነገር ተደኣ ሃልዩ። ኦኬ፣ ናዝ፣ ቴንክ ዩ። እቲ ግዜ ብዙሕ ክስታይ ክብለካ ኣይደልን እየ። ኣነ ካብ ኣስመራ ምስ ወጻእኩ ቦሎኛ ኣትየ፣ ኣብ ዓዲ ጢልያን፣ ኣብ ቦሎኛ እውን ምስ ናይ ማሕበር መንእሰያት ናይ ባህልን ልምድን የካይድ ነይረ። ብጣዕሚ ኣብኡ እውን እቲ ተሳታፍነት እውን ጠጠው ኣይበለን። ሕጂ እቲ ስደት ምቕጻል እውን ኣብዚ ኣብ ደንቨር ኮሎራዶ ይርከብ ኣለኹ። ስለዚ ናዚ እቲ ሕማም ናይ ቃልሲ ሳይወጻልክን ዘሎ? ኣሎ፣ ጌና ኣብ ደምና ስለ ዘሎ ቃልሲ ኤሪትራ ወይ ሞት፣ we never kneel down. Yeah, you doing very good, Sila. You doing very good. I thank you. ብዙሓት ኣሕዋት ሰሚዐናኺ፣ ከምኡ እውን ከምቲ ሓይለ ኣብ ዝበሎ፣ ማዕጾ ናይ ደቂ ኣንስትዮ። You and Kiki, you became a role model for Eritrean women at this time by Voice of Eritrea. ካልኦት ከማኻትክን ዝኣመሰላ፣ including Naomi, for the younger generation፣ ከማኻትክን ዝኣመሰላ ታሪኸን መጺአን ክነግራ ንብል ዘለና። ንታሪኽ ንምስማዕ ጥራይ ዘይኮነስ፣ ክኽተም፣ ክጸሓፍ ግዜ ከኣ ኣሎ። ንመንግስቲ ኢትዮጵያ ብኢዳ ብእግራ ነንጠልጥለላ መዓልቲ ክመጽእ እዩ። እቲ ማእሰርትን እቲ ዝፈሰሰ ደምን ኮንቱ ኮይኑ ኣይተርፍን እዩ። ስለዚ፣ ቴንክ ዩ፣ ሲላ። ቴንክ ዩ፣ ናዚ። ጽቡቕ ምሸት። 88.1 CKDU, Voice of Eritrea. The host is Naz Yemane. ድሕሪ ሓደ ደቂቕ ምስቲ ጅግና ሓውና በረኸት ፍስሃ። 88.1 CKDU Voice of Eritrea, Halifax, Canada, the host Naz Yemane. We are discussing historical aspects of Eritrean revolutionaries from 1960, 1990, even until this time. Eritrea have never had a peace, and still we're talking about the current issue as well. Our guest was first Naomi Berhane, a daughter of Military Berhane Tesfamariam Balila, and then our sister, a fighter, and was imprisoned for the whole 1 year, Sila Tekle. We go following up with the hero, a person who have cheated death several times. His name is Hedrai Fisseha. Welcome, Hedrai. Thank you, Naz. ከመይ ትቕኒ? ጽቡቕ። ብመጀመርያ ይቕረታ ንነዊሕ ግዜ ከም ቀጺዕናካ ኢና፣ በቃ ሒዝናካ ቀኒና። እቲ ትዕግስትኻ ኸኣ ከየመስገንኩ ክሓልፍ ኣይደልን። የቐንየልና። ሎሚ ምሸት ቅድሚ ምጋሽካ ምሳና ክትዘራረብ ነዊሕ ግዜ ወሲዱልካ እዩ። ቅድሚ ምጋሽካ ኸኣ ኣስማት ሊስት ናይ 63፣ 64 ሰባት ሰዲድካለይ። እዚ ሊስት ናይዞም ሰባት እዚኦም ሓደ ብሓደ ንኽትስእዎ ኣዋርሕ ስለ ዝወስድ፣ ሕጂ ኣነ ባዕለይ ንዓኻ ዕድል ክበካ እየ። መጀመርያ ንስኻ ባዕልኻ ከተንብቦ ትዝክሮ። ብመጀመርያ ግን ሓፍትና ፍረወይኒ ኣብርሃ ኣብ ሆላንድ ምቕማጣ ብዛዕባ ሓዋ መሓሪ ኣብርሃ ዝተባህለ ተጋዳላይ ናይ ሓርነት ዝነበረ ኣብ ባረንቱ ብ1977 ዝተሰውአ እሞ ኸኣ ናይ ሜዳ ሰራሕተኛ ነይሩ፣ ናይ ውሽጢ ሰራሕተኛ ነይሩ ይበሃል እሞ ምናልባት ሓበሬታ ኣፍልጦ ናይ መስዋእቱ ትዝኣሃልዩካ ንሕድራይ ሕተተለይ ትብል። ብዛዕባ እዚ ኣፍልጦ ተለካ። ወል እታ ሽም ፋሚሊያር ኣላ፣ ዋላ ናታ ሽም እውን ንሳታ ተኣሲራ ዝነበረት ፍረወይኒ እንተኾይና፣ ንዕኡ ግን ናበይ ከም ተሰውአ ኣብ ከተማ እውን ብድሕረይ እንተኾይኑ ምስ ኣነ ዝነበርኩሉ ግዜ ኣይነበረን። ኦኬ፣ ወይ ቅድሜኻ ክኸውን ይኽእል እዩ። 77 ኣብ ሜዳ ተሰዊኡ፣ ፕሮባብሊ ቅድሜኻ ዝነበረ ናይ ከተማ ክኸውን ይኽእል ይኸውን። እወ። Again, not complete ትብል ናይ ሰለስተ ሰባት ኣስማቶምን ስእሎምን ኣብ መስከረም ወፂኡ ነይሩ። ኣነ ኣተኪረ ምስ ረኣኽዎም ብሕልፊ እቲ ሓደ ወዲ ብጸጋም ዘሎ ብዙሕ ውቓሕ ውቓሕ ይብለኒ፣ ግን ኣብዚ ርእየ ክብሎ ኣይክእልን። ብዛዕባ እዞም ሰለስተ ሰባት እዚኣቶም ስእሎም ተዛሪኻዮም ገለ ትፈልጦ ነገር ኣለካ ዶ? ገለ ትዝብሎኻ ዶ? ከምቲ ትብሎ ዘለኻ ፋሚሊያር ይመስሉ፣ ግን እዚ ክብል ኣይክእልን እየ። ኣብቲ ታሪኾም እቲ ጽሑፍ ዝሰደደ ከዓኒ ምስ ህዝባዊ ግንባር፣ ኣብ ህዝባዊ ግንባር ከም ዝተሰለፉ እዩ ዝብል። እንድዒ ድሓረይ ወይ ኣብ ጀብሃ ነይሮም ድሓረይ ኣብ ህዝባዊ ግንባር ዝኸዱ እንተኾይኖም ከዓኒ ኣጸቢቑ ኣይመጸለይን እቲ ገርመካ እቲ ሓድስ ዝፈልጦ ኮይኑ ይስምዓኒ፣ ግን እዚ ክብሎ ኣይከኣልኩን። ሓደ ካብቶም ሰለስተ ማለት እየ። እምበኣር፣ ሕድራይ፣ ጎሄድ፣ ብዛዕባ እቲ ሊስት ኣነ እዚ ነትን ክብለካ ኣይክእልን እየ፣ ጀምሮ። እወ፣ እዚ ሊስት ኣነ ናይ ስውኣት ቁሩብ ክጅምሮ ዝበልኩ፣ ገለ ሰብ ሽም ኣቦኡ ደይብሉ፣ ገለ ሰብ ዝረሳዕኮ ክህሉ ይኽእል። መታን ክጅመር እሞኒ ዳሕራይ ዘዘርከበ እንዳዓረናዮ ክንከይድ እዩ። ተተኻኢሉ ናይ ብህይወቶም ዘለዉ ኣባላት ምምሕዳር ከተማታት ኣለኒ። ካልእ ሊስቲ ከዓኒ ገዛውትና፣ እተን ገዛውትና፣ እተን ነዕርፈለን ነበርና፣ እተን ምሳና ኣብ ሕማቕን ጽቡቕን ዝካፈላ ዝነበራ ኣለኒ። ሕጂ በዞም ናይ ስውኣት ክጅምር። ኦኬ። ብመጀመርታ ኣሕመድ መሓመድ ኣስመራ፣ ዑመር መሓመድ ኣብ ናይ ሻምበል ይልማ ተታሒዙ ዝነበረ፣ ድሓር ካብ ሰምበል ዝወፀ፣ ድሓር ኣብ ደንከል ተሰውአ። ተኽላይ መዘንግዕ ወዲ ቤት ትምህርተይ፣ ኣብ ከተማ እውን ብሓንሳብ ሰሪሕና፣ ኣብ ዓዲ ቢደል ተሰውአ። ኣብርሃ ሻውል ወዲ ኣባ ሻውል ጅግና መተዓቢተይ፣ እንደገና ኣብ ናይ እሱራት ናይ ሆስፒታል ምስ ወፁ ክምለሱ ከለዉ ኣብ ጥቓ እንዳ ዓፅሚ ተሰውአ። ኣርኣያ ተስፋ ስላሴ እቲ ብኣምሆይ ዝገለጽክዎ ነቲ ስውእ ሒዝና ዝኸድናሉ እቲ ተሰውአ ጅግና ኣርኣያ ብሓንሳብ ከለና ኣብ ኣነ ዝነበርኩሉ ተሰውአ ማለት እዩ። ሰሎሙን ኣረፋይነ ምስኡ ምስ ኣርኣያ ተሰውአ፣ እቲ ዘመዱ ኮይኑ፣ ሓዉ ኮይኑ፣ እቲ ሬሳ ተሰኪመዮ ዝነበርኩ ማለት እዩ። ኪዳነ ባርያ፣ ተወልደ ዓወተ፣ ሃብተ ወክድባ፣ እዚኦም ሰለስቲኦም ብሓንሳብ ኣብ እንዳ ጓል ከረን ታይም ቦምብ እናጻወዱ ከለዉ ዝተሰውኡ እዮም። እዚኦም ኣብ ነንበይኑ ጸፍሕታት ናይ ቃልሲ ነይሮም እዮም። ኪዳነን ተወልደን ዝበዝሑ ከተማ ክኾኑ ከሎ፣ ኪዳነን ሃብተን ወክድባን ኣብ ከተማ ክኾኑ ከለዉ፣ ተወልደ ዓወተ ግን ኣብ ሓይልታት ከይተረፈ እውን ጅግና ዓቢ ግደ ተጻወተ እዩ። እዞም ቦምብ ከጻወዱ ከለዉ ተተኪሶም ዝበልካዮም እዚኦም፣ ወንዳ ጓል ከረን ንሳ ተወልደ ዘኪርዎም ነበረ ዝኾን ኾኑ? ተወልደ ዘኪርዎም ነይሩ። ንሳ ኸዓ ሕጂ ብኣምሆይ ክልተ ሰሙን ይገብር ተሰዊኣ ማለት እዩ። ጅግና። ንሳ እታ ጓል ከረን፣ ኣበይ ቦታ ተሰዊኣ? ኣብ ኣስመራ፣ ኣብ ኣስመራ ሎምክነ። ብኣምሆይ ትንክፍ ኣቢላ ሓሊፈያ ነይረ ምስ ናይ ኣቦይ ኣስረስ ተሰማ ገይረ። ኦኬ። ሕጂ እቲ ሃብተ ወክድባ፣ እቲ ማሕበር ሰራሕተኛን ናይ ከተማታትን ተሓባቢርና እንሰርሖ ነገር ስለ ዝነበረ፣ ሃብተ ወክድባ ብዕሊ ናይ ካድር ናይ ማሕበር ተምሃሮ፣ ኣይ ሚን፣ ናይ ማሕበር ሰራሕተኛታት ኮይኑ፣ ግን እቲ ስራሕ የጓንፈካ እዩ። ኣብቲ ከምቶም ካልኦት ተጋደልቲ ከዓ ዋላ ሓንቲ ፍልልይ ዘይብሉ፣ ከምኡ እንዳሰርሐ ከዓ ተሰዊኡ ማለት እዩ። ጅግና እዩ፣ ኣጸቢቐ ዝፈልጦ ሰብ እዩ። ካልእ ሓረጎት ሽማ ብኡ ረሲዐ ኣለኹ። ብኣሞ ተወልደ እውን ጠቒስዎ ዝነበረ ኣብ ኣስመራ ተሰውአ። ሓረጎት ኤፍ እያ ትብል። እንታይ ፍትው ዶ ኾን ትኸውን? ፍስሃጽዮን መዓት ኤፍ ኣሎ መጀመርያ ወይ ነበር። ሰይላ እዚ፣ ሰይላ ዝሃረምኳ ከይትኸውን እታ። ኦኬ። ኦኬ፣ ካልእ ያዕቆብ ጻዕዳ ክርስትያን፣ እዚ ተጋዳላይ እዩ። ምስ ተታሓዘ ቁሩብ፣ ሰብ መሪሑ ከይዱ ነይሩ፣ ዝተኣሰሩ ኣለዉ። ግን ኣብቲ ናይ ሓውና፣ እዚ ዓደይ ዓዲ ጀጋኑ በዓል መን እዮም ዝጠለሙ ትብል፣ እዚ፣ ከም እቲ ናይ ምጽዋር ክእለቱ፣ ናይ መቕጻዕቲ፣ ናይ መግረፍቲ ክእለቱ ምስ ጸበቦ ዕድል ሂቡ እዩ። ምስ ጸበቦ ግን ኣስማት ሂቡ፣ ግን ኣነ ከም ከዳዕ ኣይቆጽሮን እየ። ኦኬ። ብድሕሪኡ ኣማኑኤል ሰርጹ፣ እዚ ከዓኒ፣ ዳሓረይ ሜዳ ምስ ወጸ እዩ ተሰዊኡ፣ ግን ኣብ፣ ሄሎ? ያ፣ ካብቶም ቀጽል። ናይ መንእሰያት ናይ YMCA ባስኬትቦል ፕለየር እዩ ነይሩ። የሱፍ ወዲ ሸካ፣ ኣብ ኣስመራ ተሰዊኡ፣ ተወልደ እውን ጠቒስዎ ነይሩ። ሓድጉ ረኣ፣ እዚ ኸዓ ጅግና፣ ቀደም ወተሃደር ናይ ኢትዮጵያ ነይሩ፣ ድሓር ኣብ ውሽጢ ከተማ ክንደይ ዓቢ ጉዳያት ኣብ ዓበይቲ ዓመልያታት ዝተኻፈለ ጅግና እዩ። ኦኬ፣ ኣብዚኣ ጠው ክንብል ኢና። ሕጂ ብዙሓት ሰባት ኣስማት ጸዊዕና ኣለና። ክሳዕ እዚኦም ምናልባት፣ መመላእታ ዝህብ ሰብ ተትረኸበ፣ ኣብ ላይን ኣቲኻ ዘለኻ መን ክብል? ግርማይ። ግርማይ፣ ካበይ? ኖርወይ፣ ኦስሎ። ኦኬ፣ ሕቶኻ ናብ ሕድራይ ድዩ? ኣይ፣ ምስጋና ጥራይ። እ? ምስጋና ጥራሕ እዩ ይብለካ። ኦኬ፣ ጎ ሄድ ደሓን። ዘመስግን ኣይሰኣን። ሓቅኻ እውን። ናይ እዚ ኩሉ ዝግበር እዚ፣ ብጣዕሚ ላቭሊ። የማነ ናዝ፣ እቲ ፕሮግራም እዚ፣ I love it። Alright. ካልእ ክብለካ ኣይደልን እየ፣ ንሕድራይ ነቶም ኩሎም ጀጋኑ፣ ብሽመይ ብሽምካን ኣመስግነለይ። Thank you. Alright. Bye. Bye. ኣብ ላይን ዘለኻ መን ክብል? ሃሎ ናዝ፣ ኣነ ኢዮብ እበሃል፣ ካብ ኮሎምቦስ ኦሃዮ ዝብል ዘለኹ። ኦኬ፣ ሃይ ኢዮብ። መርሓባ፣ ሕቶኻ ናብ ሕድራይ ድዩ? የስ፣ ናዝ ሓወይ። First of all፣ ብጣዕሚ ከመስግነካ እየ ዝደሊ። ትገብሮ ዘለኻ ስራሕ ናይ ብሓቂ፣ ናይ ብሓቂ ክምስገን ዝግባእ እዩ። Thank you. Thank you. ሓንቲ ሕቶ ኣላትኒ ንሕድራይ ክሓቶ ዝደሊ። Go ahead. እዚ ብሽም 975 ኣቢሉ፣ ድገማ እስከ፣ ንዓይ ጽቡቕ ኣይተሰማዕትንን። ጀምራ እታ ሕቶ። ትሰማዕ ኣለኻ? እወ፣ ሕጂ ብጽቡቕ ኣሰማዕካ ኣለኹ። Thank you፣ ናዝ። ኣብ 1975 ክኸውን ኣብ ሃዘጋዩ፣ ንዓል ዓብደልቃድር ሮሞዳን። ኣነ ብጣዕሚ ሓሚመ ነይረ እቲ ሰዓትቲ። ሕጂ፣ ማማ እንታይ ኮይኑ ወድኺ ይብላ፣ ሓሚሙ ትብሎ። ሕጂ ካብኡ ነስመራ እቲ ውግእ ናይ መጀመርያ ኣብ ቀዳም ተጀሚሩ፣ I believe። ሕጂ ነስመራ ምስቲኦም ፈዳይን ይሰደኒ፣ ንሕክምና። ከሕጽራ እየ መታን ግዜ ከምታን ክትረክብ። ሕጂ ኣጋጣሚ ኣብ ወዲ ሲላ ወስዱ እቲኦም ፈዳይን፣ ሰሉስ ነይሩ፣ ምስኦም ውዒለ። ሕጂ ንወዲ ሲላ እንታይ ይብለኒ፣ ንሶኒ ተመለስ ሒዝኩሞ ምጹ ይብሎም። ሽዑ እቲ ግዜ እቲ፣ ሰንበት ይኸውን፣ ሃይለ ዝበሃል ካብቲኦም ፈዳይን ሒዙኒ፣ ናብ ስድራይ ንክወስደኒ ወክ እንዳገበርና ኣብ ጥቓ እንዳ ኪዳነ ምህረት መስጊድ ዘላ፣ ኣብኣ ክንበጽሕ ከለና ይቆስልዎ። ንዓይ ሒዙኒ ነይሩ። ኣነ ብጣዕሚ ኣብ ዓብደልቃድር ጀላኒ ትበሃል እታ መስጊድ። ትሕቲ ኪዳነ ምህረት ጥቓ ቤት ሻሂ ህይወት ዘላ ምስ ሓለፍካ ንታሕቲ። ሽሙ መን እወ፣ ይብለኒ? ሕጂ፣ ኣጋጣሚ፣ ይቕተል። ኣነ ሃዲመ ካብኡ ኣብ ሓደ ገዛ ኣቱ። ኣጋጣሚ እቶም ኣምሓር እዮም ኣብኡ ከምዚ እንዳ ከም ስዋ ገለ ዝገብራን ኣብኡ ሃዲመ ይኣቱ። ሶ፣ ሽሙ ሃይለ እዩ ዝበሃል። ሃይለ መን ሽዑ ይበሃል? ተቐቲሉ። ሕጂ፣ እወ፣ I believe ሃይለ እዩ። እግሩ ሓንካስ እዩ። ሃይለ ሽም ኣቦኡ ትፈልጦን ኢኻ? እወ፣ I think ሽሙ፣ I was too young that time። ንእሽተይ ነይረ፣ በቃ፣ ኦኬ። ግን ሓደ እግሩ ሕንክስ ዝብል ነይሩ ኢልካዮ? እወ፣ እግሩ ሓንካስ እዩ። እዚ ኸኣ ብ75 እዩ። እወ፣ ናይ 75 ካብ ሃዘጋም ወሲዶም። ሕጂ እዚ እግሩ ሕንክስ ዝብል ፈዳይን ድዩ? እዚ ሕንክስ ዝብል እግሩ? እወ፣ ፈዳይን ስሩዓት እዮም ነይሮም። ኦኬ። እቶም ቀኒ፣ ሕጂ ኣጋጣሚ ሰሓብቲ ዝቕመጥ ነይሩ በዚ፣ ጥቓ እንዳ ኣለም መሓርና ገዝኦም፣ ኣይትግስ። ሕጂ፣ ሰበይቱ፣ ሓፍቱ እውን፣ ከም ጥልያን ገለ ነይሩ ሰብኣያ። ብጣዕሚ ኣብቲኣ ሰዓት እዚኣ እውን ብዙሕ ገንዘብ ሒዙ ነይሩ። ሕጂ ዋላ ምስ ተቐትለ ኣነ ሃዲመ ወፂአ። ሽዑ ሶኒ ኮማንዲስ፣ ይውፁ ተባሂሉ፣ እቶም መፂኦም ኣምሓሩ ክስታይ ገይሮሞ። ኣነ ሽዑ ካብኡ ወፂአ፣ ካብቲ ገዛ፣ እቲኦም ገዛ ብጣዕሚ ፅቡቅ ተቐቢሎምን ናብ እንዳ ቤተሰብ ከይደ ማለት እዩ። ሶ፣ ምናልባሽ ሕድራይ ዝፈልጦ እንተኾይኑ፣ እወ። እቲ ወዲ ሕንክስ እግሩ። ሕድራይ 75 እዩ፣ ናይ ውሽጢ ስሩዕ ወይ ፈዳይ ነይሩ ክኸውን፣ ሃይለ ዝበሃል፣ ሓደ እግሩ ሕንክስ ዝብል፣ እወ። ንግርማይ ሓውና ጽቡቕ ተሓባቢሩ ህይወቱ ዘድሓኖ ማለት እዩ። ኣፍልጦ ኣለካ ዶ? እወ። ኣነ ኣፍልጦ ወላ ሓንቲ ሓንሳእ፣ ኣፍልጦ የብለይን። ግርማይ ሓንሳእ፣ ኖ፣ ኖ፣ ሓንሳእ ግርማይ፣ ሕድራይ ግርማይ ሓንሳእ ሕድራይ እዩ ዝምልሰልካ ዘሎ። ንሕድራይ እያ ትሓቶ። ሶሪ። ሕድራይ፣ ቀጽል ሕድራይ። እዛ ታሪኽ፣ ሰሚዐያ ኣለኹ፣ ግን፣ ካብቶም ኣብ 75 ምናልባት ሽም ናይ ከተማ ዝጽዋዕ ተዘይኮይኑ፣ እታ ሕንክስ ምባል እውን ኣይዝክራን። ግን፣ ብዙሓት ብጾት ይደዋውሉለይ ስለ ዘለዉ ኣብዚ ቅነታት እዚ ዝፈልጥዎ እንድሕር ኮይኖም እወ። ሓቲተ ከራግጻ እየ። ግን ጽቡቕ ታሪኽ እዩ። Thank you ግርማይ። Thank you ሕድራይ። ጽቡቕ መዓልቲ። Thank you very much. All right. ኦኬ፣ ኣብ ላይን ዘለኻ መን ክብል? መርሓባ፣ ናዝ ዳንኤል እየ ሕጂ እውን። ዳንኤል፣ go ahead. ካብ ቶሮንቶ። እንታይ መሲጣኒ ኣብዛ ናይ ሕድራይ ዝተዛረባ ሕጂ፣ ምስጋና፣ ብልቢ ከመስግኖ ደልየ። ካብታ ዝበላ ሓደ ውፉይ ምስ ተኣስረ ሽም ሓበሬታታት ሂቡ ነይሩ፣ ከም ከዳዕ ኣይቆጽሮን እየ ምባሉ ዓባይ ትምህርቲ እያ ነዚ ሓድሽ ወለዶ። ምኽንያቱ ኣብታ እስር ቤት ሓንቲ መግረፍቲ ዝጻወር ኣሎ፣ ዘይጻወር ኣሎ። ልክዕ። ልቢ ዘውጽኦ ኣሎ፣ ዘይውጽኦ ኣሎ። ዓይነት ከም በዓል ኣሻግርን ከም በዓል ሞት ኣለቃ ደባስን ኢዶም እንድሕር ኣንጢቦምልካሲ ቀላል ከም ዘይነበረ እታ ህሞት እዚኣ All right. Yeah. ንሰማዒ ክበርሃሉ ክእል። ብርቱዕ ካድር መምህር ልቦና ዘለዎ ሰብ ኢኻ ኣቕሪብካ ዘለኻ። Thank you. የመስግን። All right. Thank you. ኣብ ላይን ዘለኻ መን ክብል? ኣብ ላይን የእትየካ ዘለኹ። ኣብ ላይን የእትየካ ዘለኹ፣ ፕሊስ። ወይ የእትየኪ ዘለኹ። ሃሎ። ያ፣ ትሰምዓኒ እንተሃሊኻ ቁሩብ ድምጽኻ ከፍ ኣብላ። ሃሎ፣ ሕራይ። ሕራይ፣ መን ክብል? ሰመረ እየ ዝበሃል። ሰነ? ሰመረ። ኦ፣ ሰመረ፣ ካበይ ትድውል ኣለኻ ሰመረ ሓውና? ኣብ ባፈሎ ኒውዮርክ። ኦኬ። ሕቶ ኣለካ ናብ ሕድራይ? እወ። እወ፣ go ahead. መጀመርያ ሕድራይ በቲ ኣብ ልዕሊ እቶም ጨካናትን ግፍዐኛታት ባዕዳውያንን ጸላእትን ኣብ ህዝብና ዘውርድዎ ዝነበሩ ስቓይን ዝገበርኩሞ ግብረ መልሲ ብጣዕሚ ዘሐጉስ እዩ፣ ታሪኻዊ እዩ። ብጣዕሚ ድማ ሳላ እዚ ዓይነት ስጉምቲ እዚ ምውሳድኩም ድማ ናጽነትና ክንረክብ ክኢልና። ንስኻ እውን ተቓሊስካ ኣላ፣ ኩሉ ህዝቢ ተቓሊስዋ ደሓን። እወ፣ እወ፣ ኣነ እውን ኣብቲ ናይ 70ታት ኣካል ናይቶም ፈዳይን ምስ በዓል ዑመር መሓመድ ነረ፣ ብኡ እውን ተኣሲረ ነረ። ቅድሚ ሕጂ እውን ገልጸልካ ነረ። እወ። ነዚ ሕጂ ዘሎ ሕድራይ፣ ነዚ ሕጂ ዘሎ ትውልዲ ኣብ ልዕሊ እዞም ጨካናትን ግፍዐኛታትን በደዊንን ራሻይዳን ከምኡውን ጠላማትን ከዳዓትን ደቂ ሃገር ዘውርድሉ ስቓያት ብኸመይ መንገዲ ክቃለሶም ለበዋታት መመሓላለፍካ? ኦኬ፣ ሰመረ፣ እዛ ጉዳይ እዚኣ ኣብ መደምደምታ እወ፣ ኣነ ናብ መደምደምታ ከቕርባ ኣብ መደምደምታ ሕድራይ ድሕሪ ናይ ሰምበል ምስ ወዳእና፣ እቲ ኩሉ ዝተዛረቦን ሕጂ ኸ እንታይ ክግበር ኣለዎ ዝብል መልሲ ክትመጽእ ስለ ዝኾነት፣ ሕጂ እውን ንኽገልጻ ኣይከፍቅደሉን እየ። እታ ሕቶ ግን ሌጂቲሜት ሕቶ እያ። ካልኣይ ሕቶይ ናባኻ እያ። ኦኬ። ቅድሚ ሕጂ ብሓውናን ብጻይናን ክዳነ መን? ብኪዳነ ሓጎስ። ኪዳነ ሓጎስ፣ ኦኬ። ሕጂ እሞ ኪዳነ ሓጎስ ኣብዚ የለን። እወ፣ ይፈልጥ። ኣብ ኪዳነ ሓጎስ ክኣቱ ኣይክእልን እየ ሕጂ። ምኽንያቱ ኣብዚ ዘየሎ ሰብ ካብዚ ቶፒክ ናይ ሕድራይ ጥራይ ኣነ ክዛረብ ዝደሊ ሕጂ። ኣብ ናይ ኪዳነ ክኣቱ ሕድራይ ግን ለበዋይ ከተመሓላልፈለይ ኣለካ። ሰሚዕካ፣ ሰምዓካ እኮ ኣሎ ምሳይ ኮይኑ። ያ፣ ያ፣ ካሎ። ክትመጽእ እያ፣ እዛ ኩላ ክትመጽእ እያ፣ ግዲ ይብልካን። ግዜ ሃበና ጥራይ። Thank you። ኣብ ላይን ዘለኻ መን ክብል? ኣብ ላይን። ሄይ፣ መን ክብል? ዋዚና ዜ። ሄይ፣ ዋዚና ቤላ። Come stai? ጉድ፣ ከመይ ኣለኻ ናስ? ቤነ፣ ቤነ። ጽቡቕ ኣሎ። ሰምዓኪ ኣለኹ። ኩሉ ሰምዓኪ ኣለኹ፣ ኩሉ ሰብ። ገለ ከይትብሊ። እንታይ ደኣ እሞ ካልእ ዘእትዉ ደለዉ? ካልእ ዝኣትዎ የለን፣ ንስኺ ሕጂ ዘለኺ። ኦኬ፣ ናዝ። ኦኬ። ኣነ ከመስግነካ ይደሊ ልዕሊ ኩሉ፣ ልዕሊ ኩሉ፣ ልዕሊ ኩሉ። ኦ፣ ንዓኻ። Thank you። ን25 ዓመት ዝተጸበናዮን ዝቐናእናዮን ዝጓሃናዮን ሞራል ሂብካ፣ ንብጾትና ከምዚ ጌርካ ኣልዒልካ፣ ብሽሞም ዓወት ናቶም ክትገልጽ ዝበቓዕካ፣ ናይ ብሓቂ የመስግነካ። ከማኻ ሽሕ ይወለዱ፣ ኣደ ወሊዳ ትምከን። ናዝ ሓወይ። Thank you። ከምኡ ከዓኒ ነቶም ካልኦት ንበዓል ዓለም በቲ ዝገብርዎ ዘለዉ፣ በቲ ዝሰዱልና ዘለዉ ፈነወ ብጣዕሚ የመስግኖም። ከይከድኪ ከለኺ ረዚና፣ ሓደ ክልተ ሰባት ናትኪ ስልኪ ይደልዩ ኣለዉ። ናይ ሕድራይ ትፈልጥዮ ዶ? ረዚና ኣነ ዶ? ወዘነት እየ። ኦ፣ ወዘነት ዲኺ? ዋዚ፣ ዋዚ፣ ዋዚ። ኦኬ፣ ኣነ ካብ ሳንዲያጎ እየ ዝድውለልካ ዘለኹ። ኦኬ። ምስጋናይ ወሰን የብሉን። No, no problem። ንሕድራይ ከኣ፣ እወ፣ ፈልጦ። ሕድራይ ሓወይ፣ መርሓባ፣ ውጻእ መዓት፣ እንቋዕ ተረፍካልና። ሳላ ተረፍካስ ብጾት ተጸዊዖም ከቢርና። All right. Thank you፣ ዋዚ። ከቢርና፣ ናይ ብሓቂ ከቢርና። ኣብ ርእሲ ከኣ ንኹለን ነዘን ኣዴታት፣ ኣሕዋት፣ ኣንስቲ፣ ነዚ ስቓይ እዚ ረኺበን ተጸሪርንኦ ዝኸዳ ጽንዓት ሃብክን ክብለን እፈቱ። ንሕና እውን ክንድደ፣ ክንዲ ሓፍቲ ዋላ ደኣ ኣይንእከል እምበረይ፣ ከም ኣዴታቶም፣ ከም ኣሕዋቶም ኮይንና ንከታተሎም፣ ንሪኦም ዝነበርና ከምቲ ስቓይ ክንስቓይ ኣለና። ጠጠው ዝበሉሉ፣ ኮፍ ዝበሉሉ፣ ዝሰተይሉ ሻሂ ከይተረፈ ብርጭቆ ኢና ንዝክር። እሞ ኣብ ጎንኽን ኣለና ክብለን ንፈቱ። ንሰይቲ ብርሃነ ኸኣ ኣጆኺ፣ ንሕና ንበልዖ እምበር ንዛረቦ ኣይንስእንን ኢና። በርትዒ፣ ርእስኺ ኣቕኒዕኪ ኺዲ ኩሉ ግዜ። ሰበይቲ ኸኣ ድሕሪ ሰብኣያ እንተተሪፋ ኩሉ ግዜ ጸለም ኣለዋ። ኣይትገደስሉ ክብላ ፈቱ። Thank you። ንጓላ ከኣኒ ከምዚ ናትኪ እስከ ይብዝሑ እዞም ተወልዱ ብሎም። ሕድራዮም። Thank you ሕድራይ ሓወይ። All right። ናይ ታሪኽ ናይ ብጾት ከምዚ ጌርካ ዝነገርካ። Thank you ዋዚ። ንውሉድ ወለዶ ዝሓልፍ ዝገበርካ። ንሕና ከኣኒ ኣብ ክንዲ በብንእሽተይ ንዝኾነ ነናሹ፣ ፕሊስ፣ ነዛ ተዋሂባህና ዘላ ነድንቃ፣ ንተሓጎሰላ፣ ንኹርዓላ፣ ብሽሞም ንተሓበን። All right። ታሪኾምን ሽሞምን ከኣ ንውሉድ ወለዶ ነሕልፎ ክብል እኽእል። ታንክ ዩ። ሕጂ እውን ናዚ ሓወይ። ታንክ ዩ ዋዚ። ቻው። ኣብ ላይን እትየካ ዘሎ። ኣይ፣ ተስፋ ጋብር እየ። ተስፋ ጋብር ምስግና ካብ ቶሮንቶ። ሕራይ፣ መርሓባ። ተስፋ ጋብር። ሕድራይ፣ ኣታ፣ ናዝ ከመይ ቀኒኻ? በይነ፣ በይነ፣ ከመይ ትኸውን? በይነ፣ በይነ። ብኣምሆይ ቴንክ ዩ ኢለ ኣይነበርካን፣ እቲ ሰደድካለይ እወ፣ ማቴሪያል። ጉዳይ ነይራትኒ፣ ብጣዕሚ የቐንየለይ። It's okay, don't worry, I will do it next time also. ኦኬ፣ እንታይ መስለካ ክብለካ ዝደሊ ሕድራይ፣ ኣታ ናዝ፣ ነዞም ምዑታት ተቓለስቲ እናቕረብካ ትገብሮ ዘለኻ ሲ ብሓቂ ዝነኣድን ዝምስገንን እዩ። ኣብ መዝገብ ናይ ታሪኽ ቦታ ዘለዋ ሬድዮ ጌርካ ኣለኻ። Keep up the good work. Thank you. ካሊእ ንሕድራይ ክብሎ ዝደሊ፣ እታ ጓል ከረን ዝብላ ዝሓለፈ ክልተ ሰሙን ዝተሰወት ይሕደጋ ኣስረስ ዝበሃል፣ እታ በዓልቲ ድኳን። ይሕደጋ ኣስረስ ትበሃል። Thank you. ጽቡቕ መረምታ። Thank you. ካሊእ ከኣ ሰነድ ናይዚ ቃልሲ ስለ ዝኾንኩም በዓል ሕድራ ሕጂ ዝሓለፈ ግዜ ሲ ንጉሰ ሃይለ መንሳዓይ ቀሪቡ ነይሩ፣ ተወልደ ገብረ እግዚኣብሔር፣ ዓብደልማሊክ ዘርኡ፣ ሕድራይ እውን ከምኡ ብዝነኣድን ጉዳይ ተቕርቦ ዘለኻ ዝምስጥ እዩ። እዞም ህልዋት ዘለኹም ተቓለስቲ ሲ ነቶም ምእንቲ እዛ ሃገር በጃ ዝሓለፉ መስተንክር ስራሕ ዝሰርሑ ታሪኾም ትገልጹሎም ኣለኹም። ኣብቲ ጽንኩር ግዜ፣ ኣብ ግዜ ደርጊ ሲ፣ ብሕልፊ ደርጊ ካብ ኣፍ ኣንበሳ መን የውጽእ ስጋ እናበሉ ዝፍክሩሉ ዝነበሩ ግዜ፣ ኤርትራዊ ኣንበሳ ኣስናኑ ደርዒሙ ካብ ኣፉ ስጋ ከም ዘውጽአ ነባሪ ታሪኽ ከም ዝሰራሕኩም ጌርኩሞን ኣለኹም እዮም፣ ጌርኩሞ ኢኹም እየ። ኣብዚ ክላቦ ዝደሊ ነገር እንተሎ ሕድራይ፣ ቁሩብ ተንኪፍካዮ ነርካ፣ እዞም ናይ ቃልሲ ሰነድ ዝኾንኩም ብቴሌኮንፈረንስ እናተራኸብኩም ካብ ብዙሓት ጠለብ ዝሕተት ብመጽሓፍ ተሰኒዱ ህልውን ነባርን ክኸውን ይድፋእ ዝፍእሉ። ንመሕተሚኡ ዝኸውን ንሕና ካብዞም ንሰምዕ ዘለና ካባና ካብዚ ዝጥለብ ነገር እንተሎ ናይ ገንዘብ ወፋያ ሳንዱቕ እንተዝግበር ምተሓባበርና ነርና። ሕድራይ ካብ ኩሉ ቦይ ስካውት ካብ ልቢ ዝነቐለ ናይ ቦይ ስካውት ሰላምታ ጸጋመይቲ ኢደይ ይሰደልካ ኣለኹ። የቐንየለይ። Thank you፣ ምስግና። ሕድራይ እንታይ መልሲ ትህቦ? እዚኣ ናይ ቴሌኮንፈረንስ ንእሽተይ ኮንፈረንስ የድልዩ ዝብል ቅድሚ ሕጂ እውን ሓንሳእ መጽንሐኒ። ቅድሚ ሕጂ እውን ኣውዒልናዮ ነርና። ኣብ ላይን ዘለኻ ተጸበየና ሓንሳእ ሕድራይ ስጋዕ መልሲ ዝህብ ኣልዒልናዮ ነርና። ዝሃቦ ብጣዕሚ ናተባባዕን ጽቡቕን እዩ። Thank you። ስካውት እንድሕር ነይሩ ብፍላይ ኣነ እውን ጸጋማይ ኢደ ሰላምታ ሂበካ። ቅድሚኡ ዝተዛረበት ዋዚ ብዛዕባኣ ከይተዛረብኩ ክሓልፍ ኣይደልን እየ። ንሳ ከዓኒ ካብቶም ዓበይቲ ጀጋኑ ገዛውትና፣ ነዞም ኩሎም ጀጋኑ ቅድሜና ዝነበሩ፣ ካብ በዓል ኣብርሃለ ትሒዝካ፣ በዓል ስውእ ተኽለ ኣርኣያ፣ ስውእ ኣርኣያ ተስፋስላሴ፣ በዓል ሳልሕ በላይ፣ ኩሉ ገዛውቶም ንሳቶም ዝኣትዎ ዝነበሩ ገዛ እዩ። ካብተን ህይወተን ተሪፉ እምበረይ፣ ካባና ንታሕቲ ዘይኮነ ዓብዪ ግደ ዝተጻወተት እያ። ማእሰርቲ እውን ፈቲና እያ። ስለዚ ተጋዲላ እውን ድሕሪ ወፅያ ዓብዪ ጅግና፣ ዓባይ ጅግና እያ። I don't know፣ መስግና ኣይፈልጥን እየ። ገለ ገለ ሰባት እውን መሪሓ ሒዛቶም ንሜዳ ዘእተወቶም ፈልጥ እየ። ብዙሕ She was very good. ፍልልይ የብላን፣ ካባና ዓባይ ሰብ እያ። ፍልልይ የብላን። ያ፣ ኦኬ። ኣብ ላይን ዘለኻ መን ክብል? ናይዚ፣ ወዲኻ ዲኻ ሕድራይ? ኣይወዳእኹን። ናይዚ ኣይተዛረቦ ከዓኒ፣ ከምኡ ብዙሕ ዘረባ መፅዮምኒ። ብኣሞሆይ ካብ ዱባይ ተኣኪቦም፣ ከምዚ ዝበሎ እንድሕር ናይ ገንዘብን እንድሕር ክትፅሕፉ ኮንኩም ናይ ገንዘብን ናይ ገለን ሓገዝ ክንገብር ንኽእል ግሩፕ ኣለና። ዋላ ኣብ ክንዲ ካብ ዓዲ ናብ ዓዲ ክትከይድ ከለኻ እንድሕር ደኣ ዘንቀሳቕስ ብኤሮፕሌን ገለ ዘኽይድ ኣለካ፣ ኣብ ኖርማል ዘይኮነ ኣብ ፈርስት ክላስ እናኸድካ ከም ትንቀሳቐስ ክንገብር እዩ። ናይ ሎም ዝገርም እዩ። እዚኣ ባንዴራኻ ደኣ ላዕሊ እንድያ በፂሓ። ናይ ናታትኩም እዩ። ሕራይ። ኣለኻ ዶ ሕድራይ? ክቕፅል ድዮ ዋላ እወ። ናብ ማስማት ክቕፅል? ሰምዓ፣ ኖ፣ ኖ፣ ወዲኻ ዲኻ ናብኣ? እወ፣ ወዲአ እቲ ኮመንት። ኦኬ፣ ኣብ ላይን ሰብ ኣትየ ኣለኹ። ኣብ ላይን ዘለኻ መን ክብል? መርሓባ፣ ኣነ እብራሂም እበሃል፣ ይለቀቁ። ብርሃን? እብራሂም፣ እብራሂም። እብራሂም። ሬድ ዲር ኣልበርታ። ኦራይት፣ ካበይ ድውል ኣለኻ? ሬድ ዲር ኣልበርታ። ኦኬ። ኦኬ። ንሕድራይ ናተይ ቅንዲ ሕቶ፣ ተራ ናይ ኣብርሃለይ ክፍለይ ብሕጂ ብሪጋዴር ጀነራል ኮይኑ ዘሎ። ተራ ናቱ ኣብቲ ናይ ከተማ እንታይ እዩ ነይሩ? ኦኬ። ንኣብነት ሕጂ ሕድራይ ዝነበረሉ ግዜ ኣብ ኩሊን ተባይ ከለና፣ ናቱ ተላዒሉ ነይሩ። ናይ ፍጹም ኣቃታትላ ዳሕራይቲ፣ ዝተዋህበ መምርሒ ገለ መለታት ሽዑ እኳ ተቐቢልናዮ ነይርና፣ ግን ሕጂ ክትሪኦ ከለኻ፣ ጥይት ተሃሪማስ፣ እምኒ ሃሪማስ ናባኻ፣ ኤኒዌይስ፣ ፊዚካል፣ ኣይ ሚን፣ ፊዚክስ ኣይድግፎን እዩ ሕጂ። ግን ሽዑ ምስ ዝነበረ ንእስነት ዋላ ንቕሓት ስቕ ኢልና ተቐቢልናዮ ነይርና፣ ዘረባ ናይ መሪሕነት ኢልና። ኣብ ርእሲኡ ከኣኒ፣ ጀነራል ይልማ ወሬቫ እቲ ካልኣይ ክፍለ ጦር ክህረም ከሎ፣ ንበዓል ዑመር ካበይ ዝመጸ ጥይት እዩ ዝሃርሞም ነይሩ? ኦኬ። ናይ ኣብርሃለይ እወ፣ ሳልሳይ ከኣኒ ንበቀለ ክሃርምዎ ከዱ ከለዉ፣ እሱ ኣብታ ስርሒት ኣይነበረን። በዓል ዑመር እዮም ነይሮም፣ ዑመር በዓል ፍጹም እዮም ነይሮም። ንሱ ድሓር መን ነጊርዎ እዩ ኣብቲ ሕንፍሽፍሽ ዝመጸ? ሕጂ ሲ እቲ ተራ ናይ ኣብርሃለይ ብሕልፊ ዝሕልፊ ኣብቲ ናይ ኣቃታትላ ናይ ዶክተር ፍጹም ኦኬ። እንታይ እዩ ነይሩ? እንታይ ኣብ ኩሊንተባይ ከለና፣ እሱ ሕድራይ እውን ነይሩ እዩ ሽዑ፣ ገሊጾምልና ነይሮም። ግን፣ ዳዝንት ኣድ ኣፕ። ዋላ ናይ ወዲ ክስቶ መን እዩ ሽሙ? ዓንዳብ። ኦኬ፣ የሕጽረን መታን ግዜ ክንወስድ። እወ፣ እታ ነገር ሲ፣ ተራ ናይ ኣብርሃለይ ኣብቲ ፊልም ኦኬ። እንታይ እዩ ነይሩ? ራይት፣ ሕድራይ። እዛ ነገር እዚኣ ብዙሕ ግዜ ተዘሪባሃላ ነይራ ይመስለኒ። ምናልባት ክትምልኣላ ትኽእል ነገር ተሃልዩ መሊስካ። ባዕሉ ኢብራሂም ዝብሎ ዘሎ ብዙሕ ዘካትዕ ነይሩ። ኣብርሃለይ እውን ተኣሲሩሉ ነይሩ። ገሊኦም እምኒ ሃሪማቶ ዶክተር ፍጹም፣ ገሊኦም ማእሰ ሃሪማ ሃሪማቶ ዝብል። ኣብ መወዳእታ ግን ኣነ እታ ኩነታቶም ካባይ ንላዕሊ ኣጸቢቑ ዝፈልጣ ጅግና መሓመድ ዳንኤል ዝበሃል፣ ሓበሬታ ሂቡኒ። እቲ ሰብ ምስኡ ዝነበረ፣ ምስ ኣብርሃለይ ኮይኖም እታ ሽጉጥ፣ ዘንቀሳቕስዋ ዝነበሩ ንሱ፣ ንፈልጦ ሰብ ኮይኑ፣ ብተንኮል ድዩ ኣይብተንኮልን፣ ጋድ ኖውስ፣ ኣነ ዝፈልጦ ነገር የብለይን። ከምቲ ኣብ ኮለንተባይ ከለና ንዛረቦ የማንን ጸጋምን ዝብል ዝነበረ ወረታት። ዘረባ እዩ። ኣብርሃለይ እውን ተኣሲሩሉ ነይሩ እዩ ነቲ ነገር። ሕጂ፣ ከም ተጋዳላይ ሓደ ጥንቁቕ፣ ተባዕ ተጋዳላይ ከም ምዃኑ፣ ነፍሱ ዝሕሉ፣ ኣብ ዝኾነ ነገር ደየብል ጸጥታ ዝሕሉ ከም ምዃኑ ፈልጦ እየ። እቲ ካልእ ኣብ ነንበይኑ ቦታታት ዘተሓታትት ገለ ነገር ከኣኒ ዘይተመለሰ ሕቶ እዩ ዘሎ። ግን ክነብል እዚ ክንዛተ ደይ ክንዛተ ሲ ነቲኦም ነንበይኑ ኮንትራዲክት ዝኾነ ነገር ዘለና ብሓንሳብ ኮንካ ተዘይኮይኑ፣ ኣብታ ናይ ወዲ ገረመስቀል፣ ኣሕቲታ፣ ድሓር ኣብቲ ናይ ወዲ ገረመስቀል እንደገና ካብቶም ኢትዮጵያውያን ሽዑ ደድሕሪኦም ዝኸዱ ዝነበሩ ድሓር ንሜዳ ዝመጹ ሰባት ኣለዉ። ሓደ ጸጥታ ፈልጥዎ እዮም። እቲ ምዝጉብ እዩ እቲ ነገር። መን ሃሪሞ፣ መን ተቢሎ፣ እዚ ንኻልእ የማን ጸጋምን ከየብል ዝኸትዕ በዚ ሓጺር ግዜ እዚ ክንምልሶ ብዙሕ ኣይንኽእልን። ኦኬ። ታንክ ዩ። ኣብ ላይን እትየካ ዘለኻ መን ክብል? ኣብ ላይን እትየካ ዘለኹ፣ ፕሊዝ። ሄሎ፣ ሳልሳይ ግዜ ኣብ ላይን እትየካ ዘለኹ። ታንክ ዩ፣ ባዕልኻ ምውጻእኻ። ኣብ ላይን እትየካ ዘለኹ መን ክብል? ኣብ ላይን ዘለኻ። እ? ከመይ ተምስዩ? ኣነ ሳባ በሃል፣ ሓብቲ ሰበይቲ ኣርኣያ እየ። ሓብቲ መን? ኦ፣ ሓብቲ ኣርኣያ፣ ስውእ ኣርኣያ። ኦኬ። ስውእ ኣርኣያ፣ ኣርኣያ ተስፋስላሴ ክገልጾ ዝጸንሐ። ሰሎሙን ዝበሎ ኸዓ ወደሞ እዩ። ኦኬ። ሰሎሙን ኣረፋይ። ብጣዕሚ፣ እንዳሓደረ ዝሕጉስ ነገር እዩ ዝግለጽ ዘሎ። ምስጋና ጥራይ ከቕርብ ደልየ። ኦኬ። ሕድራይ ዝገብሮ ዘሎ ዓቢ ታሪኽ እዩ። ምኽንያቱ ዘይተገለጸ ኣብዚ በቒዑ ምግላጹ ብጣዕሚ ሕጉስቲ እየ። ኦኬ። ደሓረይ እዚኣ ክትዛረብ ዝጸንሐት ሲላ ከዓኒ ብጣዕሚ ዝሕጉስ እዩ። ሓደ ነገር ኣብ እስር ቤት ኣብ ሓዝሓዝ ደንጉየ ኣትየ ኣይሰማዕክዎን፣ ግን ናይ ኢትዮጵያ ዳዊት እንድሕር ገሊጻ ነይራ። ኢትዮጵያ ሽማ እባ ኣይፈለጠቶን ነይራ፣ ጽባሕ ኣሎ ኢትዮጵያ ዳዊት። ኢትዮጵያ ዳዊት ሓዝሓዝ እያ፣ ኣልጋነሽ ኣሰፋው በሃላ፣ በዓል ቤታ ዘእሰራ እዩ። ኣብቲ እዋን እቲ ጥንስቲ እያ ነይራ፣ ሓራስ እሱ ኣብ ራሻ ከይዱ ነይሩ። ካብ ራሻ ምስ መጸ እዩ እሲርዋ። ሓራስ ከላ ካብ ገዛ መጺኦም እዮም ወሲዶማ። ኣነ ከማን ኣብ ሬድዮ እየ ሰሚዐዮ፣ ምኽንያቱ ተጋዳሊት ኣብ ሜዳ እየ ሰሚዐዮ ኣነ እቲ ጉዳይ። እሳ ከማን ተረሺና ማለት እዩ። ኢትዮጵያ ዳዊት እያ ትበሃል፣ ጓል ሓጻር እያ። ሓንቲ ዘረባ ከይወፅኣ፣ ምኽንያቱ እሱ ጥራይ ዝፈልጠን ነይሩ እቲ ታሪኸን፣ ከውፃልና ዝኽእል የሎን ምስ በላ፣ ምስ ረኣይዎን ግን ሰንቢደን። ክልቲአን ከዓ ብሞት ተፈልየን ማለት እየን። ደቂ ሓዝሓዝየን ወተሃደራት ፖሊስ እየን። ኣብ ሓዝሓዝ ከዓኒ ሓካይም እየን ነይረን። መድሃኒት እየን ክግዕዛ ዝውዕላ ነይረን ሜዳ ማለት እየን ክልቲአን። ቴንክ ዩ ሳባ። ያ እየ ዝፈልጣ። ኣነ ብኣካላይ ሽዑ ይነበርኩን፣ ተጋዳሊት ኣብ ጀብሃ እየ ነይረ። ብሬድዮ ሰሚዐ እየ ከም ሰበይ፣ ግን መተዓቢተይ እያ። ቴንክ ዩ፣ ቴንክ ዩ ሳባ። ዝገለፀቶ ጽቡቕ ታሪኽ፣ ዝሕጉስ ታሪኽ እዩ። ታሪኽ ታሪኽ ኩላህና እዩ። እዚ ሰዓት እዚ ከዓ ክሕጉሰና ኣለዎ። እተን ብተረፈ ዘይተነገረሎም ስድራ ቤቶም ብሃረርታ ዝጽበዩ ዘለዉ ከዓ እቲ ኣፍ ደገ ተኸፊቱ ዘሎ ከም ዘይቋረጽ ኩላህና ሓደ ኢድ ኮይና እንድሕር ተደጋጊፍና ኣብ መጨረሻ ክበጽሕ እዩ። ንስኻ ከዓ በርትዕ፣ እዚ ትገብሮ ዘለኻ ብጣዕሚ ሓያል እዩ። ቀዳምነት ምስጋና ዘድልየካ ንዓኻ እዩ። ቴንክ ዩ፣ ቴንክ ዩ ሓፍትና። ሕድራይ ከዓ በርትዕ። ኦራይት። ኦኬ፣ ቴንክ ዩ። የቐንየለይ። ባይ። ሕድራይ ግዜ ወዲእና ኣብ ሊስት ዶ ክንኣቱ ሕቶታት ክንቅበል? መዓት ሰብ ድውል ኣሎ። ወል፣ ኣነ ሓንቲ ነገር ዝሰገርኳ ነገር ኣብቲ መጀመርታ ስኒ ክብላ ዝግባኣኒ ዝነበርኩ ናይ ሓፍትና ሲላን ናይ ሚጓልናን ከይመስገንኮን ክሓልፍ ኣይደልን እየ። ሲላ ኣብ ኣፍ ደገ ከፊታ ኣላ። ብጣዕሚ ጽቡቅ እዩ። ከምዚ ሕጂ እቲ ንገብሮ ዘለና እንዳመላላእና ሓደ ድሓደ ዝጎደሎ ንኸፍቶ ጥራሕ ኢና ዘለና ሕጂ። ግን ጽቡቅ ከይድ ኣሎ። ነቲ ታሪኽ ከምዚ ፓዝልስ ኮኔክት እናገበርና ኢና ንኸይድ ዘለና። ኦኬ። ናሆም ጓለይ ከዓኒ፣ ጓል ጅግና፣ ኣዴኺ ጅግና፣ ኣቦኺ ጅግና፣ I can tell ንስኺ እውን ጅግና ከም ምዃንኪ፣ I'm proud of you ክብላ ይደሊ። እንድሕር ክቕጽል ኮይነ እቲ ሊስት በቃ ኣይተተንከፈን ኣሎ ማለት እዩ። ቾይስ ኢዝ ዩርስ። ሕጂ ሕቶ መዓት ህዝቢ ድውል ኣሎ። ኣብ ሊስት ዶ ክንከይድ ወይስ ኣብ ተመለስካ ናብ ሊስት ክንኣቱ? ከም ዘቕረብካዮ፣ ከም ዘቕረብካዮ ንስኻ። ኦራይት። ሕቶ እንድሕር ኣሎ፣ 15 ደቂቕ ህዝቢ መዓት ድውል ኣሎ። እዚ ናይ ሊስት ኣብ ምስ ተመለስካ ክንገብሮ ሕቶታት ንቀበል መስለኒ ይብል። ትሰማማዕ ዶ? ኦኬ። ኦኬ። ኣብ ላይን ዘለኻ መን ክብል? ኣማኑኤል ካብ ዓዲ እንግሊዝ ዝደውል ኣሎ። ኣማኑኤል መን ክብል ሓውና? ኣማኑኤል ካብ ዓዲ እንግሊዝ ዝደውል ኣሎ። ኦኬ። ሕቶ ኣለካ ድዩ? ዛርብ ዶ? ያ፣ ሕቶ ወይ ርእይቶ ኣለካ ድዩ? ያ፣ ያ፣ ዓይነት ሕቶ ክትከውን ትኽእል እያ። መጀመርያ ንኩልኹም የመስግን። ኣዝየ ከዓ የመስግኖ ንሕድራይ። ብዙሕ መሃሪ ታሪኽ ብፍላይ ነዚ ሓድሽ ወለዶ ህበና ጸኒሑ። ግን ምናልባት ሓሊፉ ንክኸውን ይኽእል እዩ፣ ብዛዕባ ናቱ ናይ ስድርኡን ዝሃቦ መግለጺ የለን። እዚ ክብል ከለኹስ ተራ ናይተን ጅግና ድዩ እንታይ ከም ዝነበረ ንህዝቢ እውን ክገልጽ ክኽእል ኣለዎ። ናይ መን እያ ክዛረብ? እያ ናይ ኣዲኡ። ንመን? ኣብቲ ስርሒት ናይ ኣዲኡስ ከመይ ከም ዝሓለፎ ሓንቲ ኣብነት ክህበናስ ኣሎ። መን ሕድራይ ድዩ? ጸኒሑ ጽቡቕ ናይ ኣዲኡ። እወ፣ ንሕድራይ፣ ሕድራይ እያ። ሕድራይ፣ ኣነ ኦኬ፣ ያ፣ ወል፣ ኣነ ብጣዕሚ ተሓጒሰ ኣለኹ ንደይ ምዝካርካ፣ የመስግነካ። ኣቦይን ኣደይን፣ እታ ገዛ ብጣዕሚ ጥዕምቲ ገዛ፣ ኣቦይን ኣደይን ካብ ስድራ ቤትና ዓው ኢሎም ክዛረቡ ነንሕዶም ርኢናዮም ዘይንፈልጥ። 10 ንኸውን ቆልዑት ዋላ ኣቦይን ኣደይን ከዕልሉ ከለዉ ዋላ ሓንቲ ነገር ኮንትራዲክሽን ከይረኣና ዓቢና። ተቓላሳይ ኮንካ ምስ ኣተኻ ግን ነቲ ገዛ ክሓልፈሉ ዝግባእ ኣነ ምስ ጀመርኩሎም ሽዱሽተ ኣሕዋተይ ወፂኦም። ሕድራይ ወፂኻ ዲኻ? ኖ፣ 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 ብድሕሪኡ ሶሪ፣ ኖ፣ ሓንሳእ ሕድራይ ክውድእ። ኣደይ ኣብ ከተማ ኦኬ፣ ሕድራይ ይቋረጽ ኣሎ ቴሌፎንካ ወይ ጠፍእ ኣለኻ ንስኻ? ያ፣ ኣደይ፣ ነደይ ኣብ ከተማ ክሪኣ ከለኹ ብጣዕሚ ይሓዝን ነይረ። ከመይ? እቲ ጽቡቕ መልክዓ ተደዋዊኑ ሓደ መዓልቲ ተሓቢአ ኣሕሊፈያ። እዚ ፈዳይን ከለኻ ማለት ድዩ? ያ። ኣብ ሰለስተ ግዜ ሕድራይ ተሰዊኡ ተባሂሉ ተረዲኣ። ብፍላይ እቲ ብሽኡ ምስ ተቐተለ ነቲ ሬሳታት ሬሳታት ኩሉ እንዳገንጸለት ክትርኢ፣ ምኽንያቱ ገለ ሰባት ሕድራይ ተሰዊኡ ኣሎ ናብኡ፣ ንዓይ ዝመስል ወዲ ኣፍሮ፣ ከምቲ ኣከዳድናይ ዝኽደን ነበረ፣ ሓደ ሰብ ንዓይ ዝፈልጠኒ ነጊርዋ፣ ነቲ ኩሉ ሬሳታት እንዳገንጸለት ክትሪኦ ኣብ ዘይሕማማ በጺሓ። በዓል ስዉእ ወዲ ኣብርሃ ሻውል ክስውኡ ከለዉ ከኣኒ፣ እቲ ኣውቲስታ ናይ ቸሻየር ክሊኒክ ዝነበረ ብጨጉሩ ገለ ንዓይ ይመስል ነይሩ። ሓደ ከይዱ ካብዞም ስዉኣት ኣብ ዘለዉ ክጠቕሶ እየ፣ ዳዊት ዝበሃል ከይዱ ነደይ ነጊርዋ። ሰለስተ ግዜ ተሰዊኡ ተባሂሉ። ሓደ ግዜ ዝፈልጡና ሰባት ብወረ ወረ ሰሚዖም ኣብ ሓደ ለይቲ ናይ ድራር ስዉኣት ኢልካ ትገብሮ፣ ድራር ለይቲ ኢልካ ትገብሮ ምስጢር ናይ ለይቲ ኣሎ። ንምሳሌ ኣብርሃም ተኽለ ኣብ ኣስመራ እንድሕር ኢሉ፣ ጠጠው ከብሉኻ ከለዉ መን ትፈልጥ ኣብርሃም ኣበይ ኣብ ኣስመራ ገለ ዝብል ናይ ተጋደልቲ ናይ ንሚሊታሪ ናይ መንቀሳቐሲ ፍቓድ እያ ንሳ፣ ትንቀሳቐስ ከለኻስ። እወ፣ ሕጂ ሓደ ምሸት ምስ ዳዊት ከለና ኣብ ሓደ ዓዲ፣ ዓዲ ሸረፎቶ ዝበሃል ምስ ኣተና፣ ገብርኤላ እውን ነይራ ትኾን ምሳና፣ ካብ ኣከለጉዛይ ንሓማሴን ገጾም ዝኸዱ ዝነበሩ ተጋደልቲ ስርሌል ኣውጺኦም፣ እቲ ስርሌል ሕድራይ ነይሩ፣ ሕድራይ ኣተዕርፍ ኣብ ኣስመራ ዝብል ነይሩ። ደሓር ሰብ ልኢኽና ናይ ድራር ናይ ለይቲ ሃቡና ኢልና ነቲኦም ተጋደልቲ ናብኡ ዘለዉ ምስ ሓተትናዮም ናተይ ሽም ነይሩ ማለት እዩ፣ ከም ስዉእ ማለት እዩ። ስለዚ እቲ ነደይ ዝወረዳ ኣብ ነንበይኑ ግዜ ጥራሕ ተሰዊኡ ጥራሕ እንዳተባህለ ጥራሕ ክንደይ ግዜ ተሳቕያ። ግን ሓንቲ ምርቓ ነይራ ደጋጊማ ትብላ፣ ዋላ ንእሽተይ ሓወይ ኣሎ ናብዚ ዝዛረባ፣ ነዚ ጥይት ከም እሾኽ ጥራሕ ተነቒሳ ትወጽእ ትግበረሎም፣ እቲ ቡምባታት ከም ማይ ግበረሎም፣ ገለ መለታት ትብል። ኩሉ ግዜ ይዝክራ፣ ምርቓ ናይ ኣደኻ እኮ እዩ በጺሑካ ገለ ይብለኒ ሓወይ። ስለዚ ብዛዕባ ኣደይ ብዙሕ ምስ ተዛረብኩ ግን I love her፣ ብጣዕሚ ተባዕ ሰበይቲ እያ። ኦኬ፣ ታንክ ዩ ዳንኤል። ያ፣ ብፍላይ እንታይ ደልየ ነይረ መስለካ፣ ኣብ መገዲ ረኺበንኦ ሲ፣ ወደይ ኢለንኦ፣ ኣየድየ ንኽእል ዝበላ ነይራ እሞ፣ For sure። ኩላህና ከምኡ ኢልና፣ ምኽንያቱ ካብቲ ሓደጋ ንኸነድሕነን ኣቦታትና፣ ኣሕዋትና፣ ኣዴታትና፣ this normal እንድዩ። ከመይ እያ እዚኣ ሕድራይ? እወ፣ ኖ፣ እቲ ዝተገብረ ታሪኽ ነዚ ወለዶ እየ ኣነ ክሓልፍ። ኣደይ ደይኮነት ከምኡ ዝበለትኒ፣ እዚ ሓትናኣ ነደይ እያ፣ ደድሕረይ ከይዳ ኣብ ጥቓ ሴዳዎ፣ ኣነ ኸዓ ሓደ ነገር ክገብር፣ I guess፣ ምስ ዘምህረት ገለ ነይረ መስለኒ። ደድሕሬና ከይዳ ሓንቲ ሰበይቲ፣ ሕድራይ ወደይ፣ ሕድራይ ወደይ እንዳበለት ከይዳ፣ ደሓረይ፣ ትጋገይ ኣለኺ ሰበይቲ ገለ ምንታት ኢላ ኣነ ገሲጸያ፣ ምኽንያቱ ዝኸዶ ነበርና ብዘይጽቡቕ ቦታ ነይሩ። ብድሕሪ እዋይ ዝወደይ፣ ውሉድካ የጋጊኻ፣ ሕድራይ ወደይ ኣይኮንካን እምበኣር ገለ ኢላ ተመልሰት፣ ኣሞኣ ነደያ። ኣቦይ ግን ክንደይ ግዜ ተሓላሊፉኒ፣ ምስ ሰብ እንድሕር ነይረ ብጥልያን ገይሩ ቦንጆርኖ ገለ ምንታት ኢሉ ይሓልፍ፣ ሓንሳብ ከኣ ጉድ ሞርኒንግ ይብል። ምስ ኣቦይ እውን ክንደይ ግዜ ተቢለ እየ፣ ግን እታ ከምኡ ዝበለትኒ ኣሞኻ እያ። ኣሞኣ እያ፣ ግን ኣብ ከባቢ ኣስመራ ክመጽእ ከለና ኣደይን ኣደ ስዉእ ኣርኣያን ብዙሕ ግዜ ኣይንቕበለንን ነይርና። ዋላ ስዉእ ኣርኣያ ተመለስ ገዛኽ መን ምሲሉኪ ገለ ይብላ፣ ኣነ እውን ነደይ ከምኡ ክብላ፣ ገለ ቀብሪ ወይ ገለ እንድሕር ተረኺቡ ብዚ ከባቢ ንሕና ዘለናዮ ክመጻ ኣለወን ማለት እዩ። ንቀብሪ ኢና መጺና ብኡ ቢልና ክንሪአኩም ገለ ኢለን። ምኽንያቱ ክመጻ ከለዋ ሓደጋ ከየጓነፈን ኢልና ነብል ነይርና። ሓደ ግዜ ኣደይ ሪኣትና ምስ ኣበለት ደብዳብ ኣብ ጸዓዘጋ ዝተገብረሉ ግዜ ምስ ነጋሲ ብላክ ዝበልናዮ ዝነበሮ ቦታ፣ ፈንጂታት ሒዙ ዝነበረ ቦታ፣ ኣብኡ ኮላ ብርቱዕ ደብዳብ ይግበር። ኣብኣ ሓንቲ ጥብ ተትብል ነቲ ኩሉ ዓዲ መበለቶ። ግን ክትከይድ ከላ ከኣኒ ኣብ መንጎናን ኣብ መንጎ ጸላእን ከኣኒ ጥይት ተጀሚሩ። ኣብ ማእከል ካብ ዝተረፋ ደቂ ኣንስትዮ ነይራ ማለት እዩ። ብጣዕሚ እዩ ዘሕዝን ናይ All right. Okay, thank you ዳንኤል። ኣብ ላይን እትየካ ዘለኹ መን ክብል? ሃሎ። ሃሎ፣ መን ክብል? ኣብርሃ ካብ ፈረንሳይ ወደይ። ኦኬ፣ ኣብርሃ እሞ እታ ከመይ ኣለኻ? እታ ኮምፒውተር ግዳ ሚዩት ግበራ። ወይ፣ ኣታ ናዝ ሓወይ፣ እንታይ ደኣ ካናዳ ጥራሕ ጌርኩሞ እዚ ሕቶን መልስን፣ ደሓን። ተበሲና። እቲናካ ኣለና ሕጂ፣ c'est tout, si vous voulez poser question en français aussi, ce n'est pas de problème. Merci beaucoup. Ouais, ouais. ንሕድራይ እንድየ ኣብታ ዘረብኡ ብቐዳማይ ገምገለ ኣምሊጣትኒሲ ሰብ በዚሑ ድሓር ገዲፈ ሸለል ኢለ። ሕጂ ከማን ብዚ ሰብ ጻዕቂ ዘለዎሲ፣ ቦ፣ ዝኾነ ኮይኑ ናዝታ ድላይካ ተገይራ ካብ ነዊሕ ግዜ መልእኽቲ ኣብፂሕካለይ ዲኻ ቀድም ንተስፋይ? እወ፣ ሰላምታ ኣብፂሐ፣ ኩሉ ሁሉ፣ እንታይ ዳ ኩሉ ካብ ናይ መረብ የዕለልካዮ ገለ መለል እንዲ ዋ ዘይነበርኩ፣ ባዕልኻ ካ ትዕልለ ኢለዮ። ኦኬ። ተሓቢሎማ ኣብታ ናይ መረብ እንታይ እዮም ዝብሉ ዘለዉ ገለ ኢለ ስሒቐኒ። ሕድራይ ተስፋይ ተኽለዝጊ ኢና ንዘረብ ዘለና። እወ፣ ተስፋይ ተኽለዝጊ፣ እወ፣ እወ፣ ፈሊጠ። እታ ናይ ኖ፣ ንሕድራይ ዝነግሮ ዘለኹ። እዚ ዝዛረብ ዘሎ ግን ኣየናይ ኣብርሃም ከም ምዃኑ? ኦ፣ እወ፣ ሕድራይ ሓወይ፣ ከመይ ኣለኻ? ኣባኻ ክመጽእ እንዲ። ኣነ ኣብርሃ ተስፋንኪኤል ኣብ 70 መወዳእታ ኣብ ጸዓዘጋ ተቐበልካኒ እየ። ኣስመራን ከባቢኣን ከኣ ነይረ ደሓር። ኣውቶስኮላ? ነዊሕ ገይረ ነይረ። እ? ኣውቶስኮላ? ኣውቶስኮላ? እወ፣ ኣብርሃ ተስፋንኪኤል። እወ፣ ኣውቶስኮላ ዝነበረኒ። ከመይ ኣለኻ? ከመይ ኣለኻ ሕድራይ ሓወይ? ሰላምታ እኳ ኣለኹ። ብበዓልቲ ቤትካ መጺኣ ኣብ ካስል ሕሊፈልካ እየ። ኦ፣ ኦኬ፣ ታንክ ዩ። ግን ብዙሕ ሰብ ስለ ዝብሉኻ ክተብለካ ትኽእል ኢኻ። ከመይ ኣለኻ? ጽቡቕ ኣለኹ ብጣዕሚ ብርሃን። ግርም በዓል ኣለኻኒ። ኣነ፣ ድሓን ስጋዕ ብቴሌፎን ንራኸብ ሕጂ ምእንቲ ሰብ ከይንሕዝ። ኣብታ ብቐዳማይ ብዛዕባ ናይ ፋኒኤል፣ ግድም ሓሙሽተን ኣብ ነብርሃ ሻውል እንዳ ፀሃይቱ በራኺ ፃዕዘጋ ትበሃል እየ ዝፈልጣ፣ ተራኺበዮ ማለት እዩ። ናይ ስርኤል ከተማ። ኣብኣ ፋኒኤል ኣብታ ናይ ዑመር ምስ ሻዱሻይ ርእሱ ክወፅእ ከሎ ኣብ ኣብታ ኦፕሬሽን መፅናዕቲ ፍትሓፅየን ገረሚ ማለት እዩ። ንዓል ግዳይ ሓማ ካብ እንዳ ፀሃይቱ በራኺ ኣብ ባር ዝነበራ ማለት እየ፣ ትዝክርዋ ተረሲዓ ኣላ። 20 ዓመት ተኣሲራ። መን እያ እዚኣ? እ? መን እያ ሽማ? ፀሃይቱ በራኺ ትበሃል። በዓል ፃዕዘጋ ንብላ። እዋ፣ እዋ። ኣብታ፣ ኸርሸሊ ንኢድ የማን ሜዳ ኢትዮጵያ ክትከይድ ኣብኣ ባር ነይራታ ኣብ ፍርቂ 75 ሓፍታ ምሳ ትሰርሕ ነይራ ኣትሒዛታ ማለት እዩ። ጠቂማታ ኣብኡ እዮም ነይሮም። እዞም ኩሎም ኮማንድስ ካብኡ እዮም ዝወፁ ነይሮም። ኣነ እቲ ገድሊ ካብኡ እየ በብርሃ ሻውል ኣትሒዘ ኣብኡ እየ ፈሊጠዮ እቲ ገድሊ። ካብኡ ኮማንድስ ክወፁ ከለዉ ንሜዳ ክንደይ ስርሒት ሰሪሓ፣ ክንደይ ታሪክ መጨረሽታ ተታሒዛ ኣብ ፍርቂ 75 እታ ሰራሕተኛ እታ ሓፍታ ጠሊማታ፣ ፍርቂ ሓፍታ እያ መስለኒ ነይራ፣ ሓደ ጦር ኣፍቂራ ኮላ ጠሊማታ ማለት እታ ባር ሒዛታ ነይራ። ሕጂ ሓደ ወዲ ኣሎ ብሂወቱ ዓለም፣ ማለት እዩ፣ ሕጂ ሰብኣይ ኮይኑ እዩ። ሕጂ፣ ኣብ ሓዝሓዝ ነይራ ነዊሕ ግዜ፣ ኣብ መንጎ ን20 ዓመት ተፈሪዳ ንኣዲስ ኣበባ ከይዳ ማለት እዩ፣ ዓለም በቃ ዝብልዎ። ብድሕሪኡ ግን ደርጊ፣ ከም ዝፈነዋ፣ ሕጂ ኣይ ሆፕ ክትህሉ ብጥዕና ድሃይ የብለይን፣ ግን ወፂኣ ካብ ማእሰርቲ ማለት እዩ። ሕድራይ ሓበሬታ ኣለካ? 20 ዓመት፣ እ? ሕድራይ ይሓቶ ኣሎ፣ ሓበሬታ ኣለካ? ኣነ ዳብዛ ከማይ እዩ ዝፈልጣ። እዋ። ወይ ገጻ ሕጂ እዩ ዘሎ። እወ፣ ሕጂ እዚኣ ክትርሳዕ ከም ዘይብላ ማለት እየ። ብጣዕሚ ኣብቲ ግዜ እቲ ንዓል ተኽለ ዝብልዎ ብርዱራ ዝነበሮ ተኽለ ትግራዋይ ኢና ንብሎ፣ ከምኡታት ኣክሰንት ስለ ዝነበሮ ማለት እዩ። ትዝክሮም እንተኮይንካ ንዓል፣ ሕጂ ክቕልጥፍ እንድየ ዘይልየ ከዓኒ ተኽለ ኣሎ ብሂወቱ ኣብ ኣሜሪካ ኣሎ ኢሎሞ፣ ንመን ሽሙ፣ ተኽለ ዘድንግል ድብልዎ ኣብቲ ግዜ እቲ፣ ሕጂ ፍታ ናይ ማኪና ክመጽእ ናይ ፋኒኤል ሓውና ኣብኣ ፋኒኤል ንዓይ ኣድሒንኒ እምበር እቲ ኣውቲስት፣ እቲ በዓል ማኪና ነታ ማኪና ምስ ሃበና እታ ኮምብ ኣይዝውራን እየ ኢልና፣ ኢልዎም ማለት እዩ። ሕጂ እምበኣር ፍትሓፅዮን ክዝውራ ኣለካ ይብለኒ። እዋ፣ ኣነ ኸዓ ሽዑ እየ እቲ ገድሊ ዝፈልጦ ፈጺመ ብዕውረይ ሓቦ ገይረ ሕራይ ኢለ። ሕጂ ግርማይ መብራህቱ፣ ግርማይ ኣብ ዓዲ፣ ኣብ ስዊድን፣ ግርማይ ሰብኣይ ርግኣለም ትፈልጦ ኢኻ። ኣብኡ ትኣቱ ነርካ ትኸውን ኢኻ። ፋኒኤል ኣይከይድን እዩ፣ ኖ፣ ኣይዝውራን እዩ። ምኽንያቱ ሕጂ ስራሕ ዝጅምር ዘሎ የድልየና እዩ ናይ ውሽጢ ብፍጹም ኣብ ትሕቲ ጦር ስለ ዘሎ ሓደገኛ እዩ ኩነታቱ ብፍጹም ይብል። ያዕቆብ ዝብሎ ድረሰር ዝዓንቶይ ምስ ኣብርሃም ሻውል ክምለስ ኮላ እታ ቀይሕ መስቀል ማኪና ዝተሰወ ያዕቆብ እዩ ሽሙ፣ ድረሰር ማለት እዩ። እዋ። ያዕቆብ ኣቦኡ ግን ኣይፈልጦን። ኣፍሮ ወዲ ከም ዝበልካዮ ሓቅኻ ከዘራ እዩ እምበር ኣፍሮ እዩ። እሱ ሒዝዋ ከይዱ ማለት እዩ። እንታ ደቀ በረኻ እኳ ረኺበ ነይረ፣ ኣብዚ ዕሊልና ኢና ማለት እዩ። ብሓፂሩ ከምዚ እዩ ፋኒኤል ንዓይ ኣብኡ ኣድሒንኒ ብጣዕሚ እየ ክመስግኖ ዝደሊ። ኣብኣ ኦኬ። እቲ ካልእ ኩሉ ገሊፅካዮ ኢኻ። ቅድሚ ሕጂ ተገሊፁ እዩ ዮሃንስ ዝሓተተካ ሕቶ። ሕጂ ሕቶ ኣይኮንኩን ዝሓትት ዘለኹ፣ ጥራሕ ንመብርሂ። ሕጂ እዚኣ ፀሃይቱ በራኺ ግን ፈፂምካ ሕተተላኻ ብወገንካ፣ ክትርሳዕ ዘይብላ እያ ማለት እዩ። 20 ዓመት ካብተን ዓቢ ታሽሙ ዘበለት እያ ማለት እዩ። ኦራይት። እወ፣ እዚኣ ካልእ እንታይ እየ ክብል ደልየ፣ በቃ ሰላምታ ይኣኽለኒ። ሰብ ኣይትሕዝ። ኦኬ። ቴሌፎን፣ እወ፣ ብዙሕ እንድዩ፣ ገና ይጅመር እዩ ዘሎ። ስለዚ ምጅማሩ ጽቡቕ እዩ። እንተ ደሊኻ ቴሌፎን ኣነ ናይ ብጸጋይ ናይ ተስፋይ ተኽለዝጊ ክህቦ ብኡ ጌርኩም ክትራኸቡ ትኽእሉ ኢኹም። እወ፣ ሃቦ እሞ ናይ ተስፋይ ብኡ ጌርና ክንራኸብ እምበሪ፣ ሕጂ ኣነ ብዚ ኩሉ፣ ብዙሕ ሊስት ገይረ ነይረ፣ ድሓር ግን፣ ብዙሕ ሰብ ከይንሕዝ ምእንታን፣ ፌር ኣይኮነን ከማን። ሕጂ በቃ እዚኣ ከብል ንጸሃይቱ በራኺ ቀዳመይቲ ሃባ፣ ድሕሪኡ ኸኣ ንዓል ወዲ ሸኽ ኣብ 78 ወዲ ስላንሳ ክሃርሙ ኣብ ከተማ ዝተሰውኡ ወዲ ስላንሳን መሓሪ ተስፋይን እዚኦም ከኣ ከይትብሎም ማለት እዩ። ኦኬ። ኦራይት። እዋ፣ ጸሃይ። ኣብኡ ተሓራ ከም ዘለኻ ፈልጥ እየ። ኦ፣ ከይረሳዕኩዋ። ኣብ ንሕና ዝወጻናሉ ኣብ 79 ንሕና ኣነ ስዉእ፣ ኣብ ካናዳ ዝተሰውአ ወዲ ዘሚካኤል፣ ያ፣ ዮሃንስ። ሕማም ሓሚምዋ፣ ስዉእ ኣፈወርቂ ቺና፣ ዑቕባይ ለምለም ኣብ ሱዳን ኣሎ ሕጂ ደሃዩ ኣለኒ። ኣብቲ ናይ ማሕበር ኣካለ ጽጉማን ኣትዩ ኣሎ ማለት እዩ። ቁሩብ እንታ ሽሙ ማህረምቲ ገይሩ። ኣብቲ ግዜ እቲ ዳዊት መምህር ዝብልዎ እቲ ቆልዓ ዝጥቆም ዝጠለመና ማለት እዩ። ኣብ ጸላኢ ብዓወት ወጺና፣ ግን ሓደ ተሰዊኡና ማለት ዳዊት ወርቂ ስም ዝነበሮ ወዲ ሓዝሓዝ መምህር እዩ ነይሩ። እዚ ኸኣ፣ ሓደ ወደን እዩ ነዲኡ። ብጣዕሚ ኣነ ሽዑ ተላልየዮ፣ ብጣዕሚ የሕዝነኒ ማለት እዩ። ብዙሕ ስለ ዘየብሎም ነበርኩ፣ ግን ንሳቶም ናይ ከተማ ዘውጹ ነበሩ ሰብ ማለት እዮም። እዚኣ ኸኣ ትዝክራ ትኸውን ማለት እየ። በቃ እዚኣ እንዳልኩ፣ ብጣዕሚ የቐንየልና ጽን ኢልኩም ሰማዕኩምኒ። ኖ ፕሮብለም። ጽቡቕ ምሸት። ኦኬ። ባይ። ባይ። እወ፣ ትውስኸሉ ተልዩካ ኣብኡ ከለኻ ናይ እዚ ስኒ ብጣዕሚ እየ ካብቶም ጀጋኑ ብጾትና እዩ ዝዛረብ ዘሎ። ነዚኦም ትንክፍ ትንክፍ ዘበሎም ዝበዝሑ ፈልጦም እየ። ዳዊት ዝብሎ ዘሎ መማህርተይ ኣብ ኤለመንታሪ ምሳይ ዝተማህረ እዩ። ዳዊት ጓንዴ ኢልና ጸጋ ንህቦ ነርና፣ ወዲ ሓዝሓዝ እዩ። ናይታ ናይ ፋኒኤል ዝበሎ፣ ፋኒኤል ደኣኒ ንዓኻ ጥራሕ ዘይኮነ ኣብቲ ዓቢ ዓመልያ ናይ እሱራት፣ እቲ ርኽክብ ምስ ጀመርና ዋላ ንሻምበል ወልደ ሃይማኖት ንሱ እንድዩ ክሳይ ኮድ ሂብናዮ ፋኒኤል ካልእ ሽም ተዋሂብዎ፣ እቲ ካልእ ሽም ተዋሂብዎ ብቴሌፎን ክዛረቡ ከለዉ ዓቢ ግደ እዩ ተጻዊቱ። ንዓይ እንድዩ ዝቐርበኒ ፋኒኤል ከም ባዕሉ ነቲ ነገር ባዕሉ ስለ ዝገለጾ እየ ገሊጸዮ እምበር ንዓይ ከማን የሕመኒ እዩ። ብጣዕሚ ዓርከይ እዩ፣ እንደገና ቤተሰብ ዓይነት እዩ። ግን እቲ ነገር ስለ ዝተበለ እዩ እምበር ጅግና እወ ክንደይ ነገር ሰሪሑ ቅድሚ ናይ ሰንበልን ድሕሪ ናይ ሰንበልን ክንደይ ነገር ነይሩ። እንድሓር ግን ኣብ እቲ ታሪኽ ተገይሩ ማለት እዩ። እቲ ዘረባኻ ባዕሉ እዩ ገሊጽዎ ማለት እዩ። ኦኬ። ስለዚ ናይቶም ካልኦት ንብሎም ዘለና ቴሌፎናት እንድሕር ተቢልና ክንደይ ሰብ ጸብጺብካ ከማን ኣነ ዝረሳዕክዎም። ስለዚ ንመላእዮ ጥራሕ። ጽቡቕ። Okay. All right. Time we only have 2 ደቂቕ ኣላህና። ኣብ ምንታይ ጠጠው ከም ዝበልና ዝካየና ኣነ ኣብ ዮሴፍ ወዲ ሽቃ መሽን ጠጠፍ ኮፍ ጠጠው ዘበልና ኣብ ሓድጉር ኣያ በጺሕና ኣለና። ኣብታ ትሕቲ እያ ዘላ ሓድጉር ኣያ። ሕድራይ፣ ብጣዕሚ እንዳ ኣመስገንኩ፣ ካብ ሕጂ ንኔው፣ ንሓደ ሰሙን ክልተ ሰሙን ክትገይሽኻ ምስ ተመለስካ ኸኣ እዚ ስማርት፣ ሪኢኻ ናይ 12 ሰባት ከማን ክንደይ ሕቶን ገለን ኣምጺኡ፣ ነዊሕ ግዜ ክወስደልና እዩ። ብርእሲኡ ኣብ ልዕሊኡ እውን ናይ ስርዒታት ናይ በዓል ሰንበልን ገለን ዝኣመሰሉ ኣሎ። ምስ ዕረፍካ፣ ክንቅጽሎ ኢና። ብመጀመርያ ንኽቡራን ሰማዕትና፣ ብጽን ኢልኩም ናይ ኩሉ ምስማዕኩም እንዳመስገንኩ፣ መጻኢ ሰንበት ሕድራይ ፍስሃ ገይሹ 9 ጉንበት ማለት እዩ። ጅግና ሓውና ናይ ህዝባዊ ግንባር ዝነበረ ሰለስተ ዓበይቲ መጽሓፍቲ ዘበርከተ፣ ሓንቲ ካብተ መጽሓፍ ሮዛን ሲሌን፣ ካልኣይቲ ሓመታ፣ እዚ ናይ መጨረሻ ግዜ ንኻልኣይ ግዜ ኣትሕተም ከላ ኸኣ፣ ዘላ ኸኣ መቓብር ህሉዋት እትብል ሓውና ጅግና ተቓላሳይ እስጢፋኖስ ተመልሶ ከነቕርቦ ምዃንና ሕጂ ይገልጽልኩም። ከምቲ ኩሉ ግዜ ጽን ኢልኩም ክትሰምዕዎ፣ ጽን ኢልኩም ክትሰምዑ እሞ ኣብቲ ግዜ ኢንተርቫል ንብሎ ኸኣ ሕቶን ርእይቶን ንኽትህቡ፣ ይሓትት። ወይ ይመባጻዕ። ሕድራይ ናይ መጨረሻ ሓንቲ ደቂቕ። ያ፣ ብዙሕ ነገር እንድዩ ዝኸይድ ዘሎ። እቲ ጽቡቕ እዩ። እቲ ኣነ ስኒ ከይተቐረብኩ እንዲኻ ንዓይ ኣቢልካኒ፣ ብጽሑፍ ገለ ኣቐሪበ ወይ ጆት ገይረ ተዝኸይድ ብጣዕሚ ጽቡቕ ነይሩ። ግን ምስ ብዙሓት ብጾት ከምዚ ሕጂ ክዛረብ ዝጸንሐ ኣብርሃ፣ ተስፋንኪኤል፣ ምስ በዓል ዋዚ፣ ምስ በዓል ካብ ኢስት ኮስት ዘሎ፣ ካብ ኣውሮጳ ዘሎ፣ ካብ ስዑድያታት፣ ካብ ደቡብ ሱዳን፣ ኣይ ሚን ጁባ፣ ሳውዝ ኣፍሪካ፣ ኣውስትራልያ፣ ብዙሓት ሰባት፣ ኣብዚ ናትና ቤት ጽሕፈት ዝነበሩ ይደዋውሉ ኣለዉ። እቲ ታሪኽና ጸቢቕና ነስፍሓዮ ዝብል ከኣኒ ኩሎም ይስዕብዎ ኣለዉ። ስለዚ ብድሕሬና ዝነበሩ፣ ብቕድሜና ዝነበሩን፣ ነናቶም ታሪኽ ክገልጹ ወይ ድማ ሓቢርና ናይ ኩሉ ኮምፓይል ዝኾነ ነገር ከነብል ትድፍእ ኣላ። ስለዚ ኣነ ስቲል ነቶም ዘይመጹ ከብል፣ ከምኡ እውን ኩሎም እቶም ናይ ማሕበር ሰራሕተኛታት ካድራት ዝነበሩ ይኹኑ ተጋደልቲ ናይ ማሕበር ከምዚ ናይ ማሕበር ሰራሕተኛታት ከምዚ ስዉእ ኣብ ካናዳ ተሰዊኡ ዮሃንስ ዘሚካኤል ጅግና፣ ከምኡ እውን ኣነ ካልኦት ናይ ማሕበር ሰራሕተኛታት ናይ ክብሮም መሓሪ፣ ዘርኡ፣ እዚ ፀሃይ ቀለታ እውን ኣብ ስዊደን ኣሎ። ንሱን ፍልልይ የብሉን። እቲ ቃልሶም ብሓንሳብ ተዋሂዱ ከይድ ስለ ዝነበረ፣ እቲ ቃልሲ ብሓንሳብ ስለ ዝኸይድ ነበረ፣ እቲ ዕጫ ናይ ሞት ከዓኒ ንኹላትና በጽሓና ነይሩ ማለት እዩ፣ ብፍላይ ነቶም ኣብ ውሽጢ ዝኣተዉ። ስለዚ ሰፊሕ ነገር እንዳሰፍሐ ከይድ ኣሎ። ገለገለ ክንደዋወል ክንራኸብ ጀሚርና ኣለና። ኣነ ነስፍሓዮ ጥራሕ ኣነ ዝብሎ። ኦኬ፣ ኣብዚኣ ግዜ ኣኺልና። ቴንክ ዩ ሕድራይ፣ ጽቡቕ መገሻ ግበረልካ። ስኪፓስ ኢሜይል ኣበይ ከም ዘለኻ፣ ተኸታተሉ ኣብ ዘለኻዮ ኣሊኻ። ክቡራን ሰማዕትና፣ ናይ ሎሚ ምሸት program ends here. Smooth Grooves is following after me. If you wanna have, you know, a hangout of hip hop and R&B, this is the time. We had listened a lot of sad story, so let's refresh your thoughts and your brain by our smooth hip hop music. I thank you. Have a good night. Until next week. ኣደ ስዉእ፣ ኣደ ጀግና፣ መዓንጣኺ እሰርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ንሓመድ፣ ኣይኮነን ንሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። ፍቐዱለይ ግዳ ክዛረብ ንእሽተይ፣ ቁሩብ ክዝክሮ ታሪኽ ናይ ህይወተይ። ብዙሓት እኮዮም ከማይ ዝዘኽተሙ ናይ ስድራ Every week, CKDU is proud to host Youth Now, an open panel for youth at risk that seeks to help foster growth and understanding. Sobaz Benjamin hosts guests that range from those who work with youth in our society to young people themselves, representing their world in their own words. Understanding our youth is the key to our future, and Youth Now aims to bridge the gap between generations. Join us every Monday from 5:30 to 7 p.m. on CKDU 88.1 FM in Halifax and get the real story.